ሶሪ፣ ንደርዞም ኣለና ማለት እዩ። ስለዚ ኣብዚ ብሓፂሩ ነትልኩም እዚኣ እዞም ኩሎም ክፍሊ ኣካላትና ኣብዚኣ ተወኪሎም ኣለዉ። ሳምቡእኻ ክትሓምም ከለኻ፣ ዓይንኻ ክትሓምም ከለኻ፣ መንኩብካ ክትሓምም ከለኻ፣ ላልሽካ፣ ከስዐኻ፣ ቆስጠኻ ወዘተ፣ እዚኦም ኩሎም ኣካላትና ኣብዚ ተወኪሎም ኣለዉ። ስለዚ ጥራሕ እግርና መሬት ክንረግፅ ከለና፣ ብፍላይ ገሌኹም ጀርዲን ገለ እንተልይኩም ወይ ካንሸሎ ገለ እንተልይኩም፣ ሳዕሪ ገለ እንተልይኩም፣ ኣብኡ ብቲ ሳዕሪ ካማን ጥራሕ እግርኹም ክትኸዱ ፅቡቕ እዩ። ወይ ከዓ ኣብ በረኻ ገለ ፅቡቕ ቦታ እንተ ደኣ ኣልዩ፣ ኣብኡ ከይድኩም እውን ካልስኹም ሳእንኹም ኣውፂእኹም ጥራሕ እግርኹም እንተረገፅኩም ፅቡቕ እዩ። እዚ ኩሉ ንሕና ግን ጓሶት ከለና ዋላ ተምሃሮ ከለና ነዚኦም ኣካላትና ንደርዞም ነርና ማለት እዩ፣ ከይተረዳእና ከይፈለጥናዮ። ስለዚ ናይ እግርና ምስጢር ብዙሕ ነገር ስለ ዘለዎ ክኽበር ኣለዎ። ምሸት ኣብ ስራሕ ውዒልካ እግርኻ ብውዑይ ማይ ተሓፂብካ ደሪስካ፣ እንተተኻኢሉ ከዓ ብጨው፣ ብዙሓት ሕማማት ናይ ርእሲ ድዩ፣ ናይ ከስዐ ድዩ፣ ናይ ካልእ ድዩ ሕማማት ካብ ምሕዋይ፣ ካብ ምምሕያሽ ክዛዕ ምዝሓል ፀገምካ ከምፅኡ ይኽእሉ እዮም። ብሓፈሽኡ ከዓ ኣብቲ መፅሓፍ ክትርእይዎ ትኽእሉ ኢኹም። እቶም ዘለኩም ኣለኩም፣ እቶም ዘይብልኩም ከዓ እንተደሊኹም። ሶ ስለዚ ኣብዚኣ ይቕረታ፣ ይቕረታ፣ ኣብዚኣ ሓፃር ሕቶ ኣላትኒ። ማይ ውዑይ ክኸውን ይሓይሽ ክትሕፀቦ እግርኻ፣ ዋላ ኣብ ድኻም ውዒልካ ምስ መፅኻስ ዋላ ማይ ዝሑል? Thank you. እንታይ ሕጂ እኮ እቲ ሽቶ እንታይ ኢኻ ክትወቅዕ ደሊኻ ዘለኻ? እቲ ርስሓት ጥራሕ ከተውፅእ ድኻ ወይስ እቲ ዑደት ደም እውን ክዘውር ኣለዎ በቲ ሙቐት? ክወፅእ እቲ ድኻም እምበር፣ እቲ ኢቫፖሬት ክገብር ተኾይኑ ብሃፋ ክወፅእ እንድሕር ኮይኑስ፣ እቲ ደምና ከዓ ረሲኑ ስለ ዝውዕል ኣብ ስራሕ ሙሉእ መዓልትስ፣ ሽዑ ዳይሬክትሊ ምስ ዝሑል ማይ ክሕፀብ ኣለዎ ወይሲ ብሙቕ ዝኾነ ማለት እዩ? ልብጥ ዝበለ እንተኾነ ዝበለፀ እዩ። ልብጥ ዝበለ ጨው ጌርካ እንተደሪስካዮ፣ እቲ ቀንዲ ዕላማ እኮ እቲ መናፊት ናይ መርሃፂ ፅክታት ነፃ ክኸውን ኣለዎ፣ ንክኽፈት ማለት እኮ እዩ። መስለኒ ኸዓ። እቲ ምድራ እዚ ተገዳሲ መስለኒ ካብቲ ውዑይን ዝሑልሲ። ደሪስካ ከም ዝኽፈት ክትገብሮ ትኽእል ኢኻ። እወ፣ ግን ሕጂ ክትደርዞ ከለኻ ምናልባት እውን ነቶም ፅክታት እንተፀቒጥካዮም እኮ ክወፅእ ይኽእል እቲ ረሃፅ። ሽዑ ቅድም ክፀሪ ኣለዎ፣ እቲ መናፊት ክኽፈት ኣለዎ። ስለዚ ሕጂ ሰብ ይፈላለ እንድዩ፣ ገሊኡ ብውዑይ ገረ ክገብሮ ክእል። እቲ ውዑይ ሕጂ ነቲ ደምካ ከህድኦ እዩ ማለት እዩ። ግን ክትደርዞ ከለኻ ኩሉ ግዜ እቲ ደም ክዘውር ኣለዎ፣ መግቢ ኣብ ኩሉ ቦታ ክበፅሕ ኣለዎ። ስለዚ ውዑይ ማይሲ ዋላ ሓንቲ ኣይጎድኣካን እዩ። ኦኬ፣ thank you. So ስለዚ መዋእል ሰብን ምግብን ዝተሓሓዝ ስለ ዝኾነ ብሓፈሻ ከምዚ ክንዛረቦ ዝወዓልና፣ ጉጉይ ምግብታት ጠንቂ ክብደት ስለ ዝኾኑ፣ ክብደት ከዓ ሓደ ጠንቂ ሕማማት ዝተፈላለዩ ነገራት ስለ ዝኾነ፣ ስለዚ ሕጂ ሓደ ምሳሌ፣ ሓደ ስድራ ቤት ምሳሌ ንመረድኢ ኢለ ኣምፂአዮ። ወዲ 12 ዓመት ሲ 1 ሜትሮን 65 ሜትር ነይሩ ቁመቱ። እዚ ሰብ እዚ ክብደቱ ግን 80 ኪሎ። ረኣይዎ ሕጂ፣ 1.65 ሜትሮ ዝቁመቱ ክብደቱ 80 ኪሎ እንድሕር ኮይኑ ሲ ልዕሊ ክብደት ኣሎ ማለት እዩ ሰብ እዚ። ስለዚ ወለዱ ናብ ሓደ ፍሉይ ቤት ትምህርቲ ሰዲዶም፣ እቲ ቤት ትምህርቲ ከዓ ከምዚ ናይ ባህርያዊ ክንክን ጥዕና ኢንስቲትዩት እዩ፣ ከምዚ ኩር ዓይነት ዝብልዎ እዚኣቶም እዩ። ኣብ ውሽጢ 2 ወርሒ ሰብ እዚ ካብ 80 ናብ 57.5 ግራም ወሪዱ። ስለዚ እዚ ከዓ እንታይ ማለት እዩ? እቲ ንቡር ሕፍሰት ኣካላቱ ወይ ከዓ ብሕክምና ቦዲ ማስ ኢንዴክስ ዝብልዎ ኣብዚ ወሪዱ፣ እዚ ሰብ እዚ ጥዕንኡ ተመሓይሹ፣ ትምህርቱ ተማሂሩ፣ ንፉዕ ነጋዳይ ኮይኑ ጽቡቕ ህይወት ይመርሕ ኣሎ ይብል። ስለዚ እዚ ፎርሙላ እዚ እውን ንነፍሲ ወከፍና ባዕልና፣ ነፍሲ ወከፍና ሰበይትና ሰብኣይና ኣብ ነብስና ክንሪኦ ንኽእል ኢና። ሓባሪ ሕፍሰት ኣካላት በዚ ፎርሙላ እዚ ክብደት ኣካላት ኣብ ልዕሊ ቁመት ትርብዒት ሜትር ጌርካ ክርከብ ይከኣል እዩ እዚ ኣሃዝ እዚ። ስለዚ 60 ኪሎ ዝኽብደቱ ሰብ ቁመቱ ከዓ 1 ሜትሮን 65 ሜትር እንድሕሪ ኮይኑ 22 ይኸውን ኣሎ ማለት እዩ እዚ ኣሃዝ እዚ። ስለዚ በዚ ኣሃዝ እዚኣ መሰረት እዚ ሰብ እዚ ባላንስ ዝኾነ ወይ ከዓ ዝተወደነ ኣካላት ኣለዎ ማለት እዩ፣ ቁመቱን ክብደቱን ርኢኻ። ስለዚ ብሓፈሻ ግን እንታይ እዩ ዝበሃል? ደቂ ኣንስትዮ እዚ ሓባሪ ሕፍሰት ኣካላተን ኣሃዝ ካብ 18 ክሳብ 24 ክኸውን ኣለዎ እዩ ዝብል። ደቂ ተባዕትዮ ከዓ ካብ 20 ክሳብ 25። ካብዚ እንድሕሪ ሓሊፉ ኣብቲ ልዕሊ ክብደት ወይ ከዓ ሕፍሰት ዝበሃል እዩ ዝወርድ ማለት እዩ። ነዚ መረዳእታ ዝኾነኩም መግለፂ ብሕብራዊ ገይረ ኣቕሪበዮ ኣለኹ። ሕጂ ነፍሲ ወከፍኩም ባዕልኹም ነብስኹም ትርእይዋ ንበል። ሓደ ሰብ 1 ሜትሮን 65 እንድሕሪ ኮይኑ እቲ ዝበልናዮ፣ ክብደቱ ከዓ 60 እንድሕሪ ኮይኑ፣ ሕጂ ክልቲኤን ከነራኽበን ኣለና። እዚኣ በዚ መፅያ ኣብዚ ትመፅእ፣ እዚኣ ከዓ ኣብዚኣ ዘላ ረኣይዋ። ስለዚ እዚ ቦዲ ማስ ኢንደክስ ወይ ኣካሊ ሕፍሰት ኣካላት 22 ኮይኑ ኣሎ። እዚ 22 ከዓ ኣበይ እዩ ዘሎ? ኣብዚ ቀጠልያ ሕብሪ ኣሎ። እዚ ቀጠልያ ሕብሪ ከዓ እቲ ቁኑዕ ውዳኔ ዘለዎ ወይ ባላንስ ዝኾነ ክብደት ኣካላት ዝሓዘ ጥዕና ዘለዎ ማለት እዩ። እንተ ደኣ ኣብ እንታይ ሽሙ ኣብዚ ብጫ እንድሕሪ መፂና ከዓ ልክዕ ከምታ ሰማፎረ ናይ ማካይን፣ ማካይን እንተልየናኹም ብጫ እንድሕሪ ተወሊዓ ጠጠው ክትብል ኣለኩ ኣብታ ሰማፎረ፣ እንተዘየሎ ክትጋጭ ኢኻ። እዚኣ ከዓ መጠንቀቕታ እያ ማለት እዩ። ኣብዛ ቀያሕ እንድሕሪ በፂሕኻ ከዓ እታ ናብ ልዕሊ ክብደት ስለ ዝኾነት ኣብ ናይ ጥዕና ፀገም እውን ክፈጥር ከም ዝኽእል እዩ። ቀይሕ ኩሉ ግዜ ሓደገኛ እዩ። ስለዚ ዝኸበርኩም ኣሕዋት፣ ኣነ ብወገነይ ሕጂ እዚኣ ፈፂመ ኣለኹ። ተስፋ ገብር ግዜ እውን ኣኺልና ክኸውን። ኣብ ልብኹም የሕድሮ። ሕቶ እንተሎ ክሰምዕ። የቐኔልና ብጣዕሚ ዶክተር ኣብርሃም። ሕጂ እታ ቢልድሽርም እንድሕር ኣውፂኻያ፣ ካብቲ ሼር እንድሕር ኣውፂኻያ፣ ነቶም ሰባት ንኩሎም ክንሪኦ እሞ ዝሓትት ሰብ ምእንታን ክንርኢ ንኽእል ኢና። ሶሪ። ደጊምና ኣዚና ነመስግነካ። ኣዝዩ ፅቡቕ መግለፂ ኢኻ ሂብካና። ንብዙሓት ሕቶታትና መሊስካ ክትከውን ትኽእል ኢኻ ኢለ ይሓስብ። ኣዚና ኢና ነመስግነካ። ምክንያቱ ኣብ ዝሓለፈ እውን ፌበን ኣቕሪባትልና። እዚ ናትካ ከዓ ዕሙቕ ብዝበለ ብቐንዱ ምስ ጥዕና ዝተኣሳሰር ስለ ዝኾነ ኣዚና ኢና ነመስግነካ። እቶም ክሳብ ሕጂ መፅሓፍ ሓቢርኩምን ዘለኹም ኢሳያስ፣ ኣብርሃም፣ ሰሎሙን፣ ምዕራፍ፣ ቢንያም፣ ፍረወይኒ፣ ናትናኤል፣ ሙሴ፣ ናፅነት፣ ኣማኑኤል፣ ኣስቴር፣ ኣብርሃፅዮን፣ ዳንኤል፣ ሰናይት፣ ኣብሰራ፣ ናዝሬት፣ ርግበ፣ ዮሃና ከምኡውን ህይወት ከዓ 10 መፅሓፍቲ ኢልኩምን ኣለኹም ማለት እዩ። ሚካኤላ ከዓ ኦኬ፣ ሓራይ ሚኪ ክገብረልካ እየ። እዚኦም ሓቢርኩምን ኣለኹም። ኦኬ፣ ቴንክ ዩ። ሕጂ ወፂአ ኣለኹ። ስለዚ ከባቢ 27 ዝኸውን መፅሓፍቲ፣ 28 ዝኸውን መፅሓፍቲ ተኣዚዝና ኣለና ማለት እዩ ዶክተር ኣብርሃም። ዳሕራይ ብምንታይ ገይረ፣ ከመይ ጌርና ክንረኽቦ ከም ንኽእል ምሳኻ ክንዘራረበሉ ኢና። ናብቲ ሕቶታት ክንኣቱ ኢና። ከምቲ ኣብ መእተዊ ዝሓበርኩኹም ኣብ ዝመፅእ ዕለት 7 ማለት እዩ መደብና ምስ ተስፋ ኣለም ገብረ ጊዮርጊስ ሓላፊ ምውሃድ ክፍሊ ምክልኻል ተመሓላለፍቲ ሕማማት እዩ መደብ ክህልወና። ብዛዕባ ሕማም ወይቦ፣ HIV፣ ብፆታዊ ርክብ ዝመሓላለፉ ሕማማት እንታይ እዮም፣ ብኸመይ ይመሓላለፉ፣ ኣብ ኤርትራውያን ስደተኛታት እንታይ ይረአ ዝምልከት ዝተፈላለየ መግለፂ ከቕርበልና እዩ። ተስፋ ኣለም ኣብዚ ኣሎ ምሳና፣ ኣብዚ ምሳና ተሳቲፉ ኣሎ ሎም ምሸት። ስለዚ ንተስፋ ኣለም እውን ከምዚ ሰላም ብለኩም ኣሎ። ምሳና ከምዚ እዩ። ምዚ ሎሚ ምስ ዶክተር ኣብርሃም ዘምሳናዮ ምስኡ ከዓ ሽዑኡ ከነምስ ተስፋ ገብር። ንዶክተር ኣብርሃም ሕቶታት ኣለኩም ኣብዘን ተሪፈናና ዘለዋ ፍርቂ ሰዓት ክንሓቶ ንኽእል ኢና። ይቐኒየለይ። ሶሪ፣ ኣነ ሓንቲ ሕቶ ሓቶ ነበር። ኦኬ፣ ኦኬ፣ ሪታ። ኦኬ፣ ዳንከ። ሶሪ ኣብርሃም፣ እዚ ሽዑ እንጣጥዕ ገለ ትብል ፀኒሕካ ናይ ድርቀሲ ኣፍሊሕካ ዲኻ ትሰትዮ ወይሲ ኣብኡ ከሎ ኣብ ማይ ጥራሕ ዲኻ ትጣጥዕ ኣብኡ ከሎ ትበልዖ? ኣይ፣ እንታይ ድዩ እቲ መስርሑ መሲሉኪ? ኣፍሊሕካ እንድሕሪ ኮይኑ እቲ ዝተጣሕነ ወይ ተወቕጠ እንድዩ። እዚ ግን ብምሉኡ ኣብ ማይ ኣሊግካ ሓዲርኪ ኣብኡ ከሎ ማንካ ጌርኪ ዶ ትበልዕዮ? ሕጂ ወሪዱ ቀጥታ ኣብ ረጒድ መዓንጣኺ እቲ ፈሳሲ ማይ ወሲዱ ስለ ዝንፋሕ ነቲ መውፅኢ ቀልቀል መፅቀጢ ገይሩ እቲ ፔሪስታልቲክ እቲ ምንቅስቃስ ናይ መዓንጣ ስለ ዝደፋፍኦ ደፊኡ ሒዝዎ ከይድ ማለት እዩ። ሓደ ተወሳኺ ዘሎ ዋላ ክወሓጥ ጥራሕ ኣለዎ። ክወሓጥ ኣብኡ ከለካ ትውሕጦ ኣይትሕይኾን ኢኻ እኮ። እዋ። ክወሓጥ ኣብ ማይ ምስ ሓደረስ ኢልካ ትእትዎ። እወ፣ ኣብ ማይ ምስ ሓደረ። ካልኣይ ዘሎ ኣመጋግባ ክትቅይር ኣለኩ። ቅድም ቀዳድም ብዙሕ ፈሳሲ ክሰቲ ኣለዎ ሰብ። ብዙሕ ፈሳሲ ከም ዝበልኩኹም ልዕሊ 60 ገለን ካብ ሚእቲ ብፈሳሲ ዝቆመ ስለ ዝኾነ ኣካላትና እዚ ደረጃ እዚ ክጎድል የብሉ። ካልኣይ ኣመጋግባ ክቕየር ኣለዎ። ሓደ ብኣምሆ ግን ተሓብትና ፍብን ነጊራትኩም ነይራ፣ ፃዕዳ ፊኖ ዝበሃል ክተርፍ ኣለዎ። ኣብቲ መፅሓፍ ኣሎ ተገሊፁ፣ ብሓፈሽኡ ኢለ እየ ዘሊለዮ። እቲ መፅሓፍ ኣይደነው ኣየር ኣብኣ ስእሊ ርኢኹማ ነርኩም። ሓያ ዓባይ መፅሓፍ እያ። ሕጂ ኣመጋግባ ክቕየር ኣለዎ። እቲ ቀንዲ ነገር ኣሕምልቲ። ድሓር ኣሕምልቲ እንታይ ትበልዕ፣ ምስ ምንታይ ትበልዕ፣ እንታይ ትፅምብሮ፣ ክንደይ ትበልዕ፣ እዚ ከዓ ተራ ኣለዎ። ብጥሜት ኣይትመውትን ኢኻ። እቲ ፀገም እንታይ እዩ? ኣብ ሓንጎል እዩ። ኣብ ሓንጎል ኣይበላዕኹን ኣይሰተኹን ዝብል ፀገም ስለ ዘለና እዩ። ስለዚ ኣሕምልቲ ከዓ ኣብዚ ከይጠቀስክዎ ዝሓለፍኩ፣ ቆስጣ፣ ኣድሪ፣ ቀይሕ ሱር እዚኣቶም ኣሲዲቲ ዝፈጥሩ ስለ ዝኾኑ ኣብቲ መፅሓፍ እውን ተገሊፆም ኣለዉ። ዝፈጥሩ ስለ ዝኾኑ ካብ ክልተ ግዜ ወይ ሰለስተ ግዜ ኣብ ሰሙን ክበዝሑ የብሎምን። እቲ ዝበለፀ እንታይ እዩ? እንዳቀያየርካ ክትህቦ ከለኻ ንኣካላትካ እዩ ዝበለፀት መግቢ። ድሓር ኣትክልቲ ብዝሑ፣ ኣሕምልቲ ብዝሑ፣ ፍሩታታት ኣብዝሑ፣ ህይወት ንክህልወካ ህይወት ዘለዎ ብላዕ እያ እታ ጭርሖ። ቅድሚ መግቢ ዲና ክንሰትዮ ዳ ወይሲ ድሕሪ መግቢ? ኣየናይ? ዝንጣጥዕ ንኮ ትንስኢና ዲና ክንሰትዮ ወይሲ መግቢ ምስ በላዕና? ኣይሰማዕክያ እንድኺ፣ እታ ቁርሲ ተዛሪበያ ነይረ እኳ እየ። ያ፣ ኣነ ሕጂ ንኣብነት ቅድሚ ቁርሲ ኩሉ ሻዕ ከምዚ ንስኻ ዝበልካ ማይ ዝሰቲ፣ ደብ ዝበለ ማይ ኩሉ ሻዕ ማይ ዝሰቲ። ፅቡቅ። ቅድሚ መግቢ ትንስእ ምስ በልኩሲ፣ ምስ ተሓፀብኩ ጠዋል ማይ ዝሰቲ። ድሓርከ መኣስ ትቆርሲ? ድሕሪኡ ፅንሕ ኢልካ ድሕሪ ፍርቂ ሰዓት ገለ ቆርስ። እሞ እዚኣ እኮ ኢለ ቁርሲ ድማ ኣብኡ ከሎ ሻሂ፣ ኣብኡ ከሎ ንእሽተይ ቁርሲ ለኺለኺ ኣቢልካ ገለ እምበር ቁርሲ ብዘየገድስ እቲ ብዝሒ እንታይ ይብሉ? እዚኣ እንዳኣላ፣ ክንዲ እዚኣ እንዳኣላ ገለ ይብሉኻ። ሽኮር ገለ እንተበልካ፣ ዋይ፣ ሓንቲ ማንካ ጥራሕ እንዳኣላ ገለ። ሕጂ ኣብቲ መዓልታዊ ንበልዖ መግብታት ኣብዚ ስደት ሽኮር ዘይብሉ፣ ጨው ዘይብሉ ነገር የለን። ተሰሪሑ ዝዕደግ ነገራት ሽኮርን ጨውን ዘይብሉ ካልእ ተወሳኺ መፃንሒ ንኸይበላሾ ገለመለ መዓት እዩ ዘለዎ። ሕጂ ኣብኡ ኣይንኣቱን። ብዝኾነ ቁርሲ ክትቆርሲ ዘገድደኪ ምኽንያት እንታይ እዩ? ዋላ ሓንቲ። እንታይ ደኣ እሞ፣ ስለምንታይ ደኣ ትቆርሲ? ቆልዑ ኣለውኺ ዶ? ያ። እሞ ንግሆ ክቆርሱ ይደልዩ እቶም ናእሽቱ? ያ፣ ብዙሕ እኳ ኣይኮኑን፣ ግን ኣልሚድክዮም ትኾኒ ከምታ ናትኪ? ከይቆረሱስ ኣይከድንም። ኣብ ትምህርቲ ንኣብነት ክኸዱ ከለዉ ከይቆረሱስ ኣይከድንም። ሒዞሞ ኸዱ። ስለምንታይ ይቆርሱ? ሒዞሞ ኸዱ ወይስ ጠምየ ስለ ዝብሉ ኢኺ? ሓንሳብ ሒዞሞ ኸዱ፣ ሓንሳብ ግን ኣብ ገዛ ቆረሱ ብዙሕ እኳ ኣይኮን። እወ፣ እቲ ነገር፣ እቲ ነገር እንታይ ኣሎ መስለኩም? እቲ ዓቢ ጸገም ንሕና ዕድል ኮይኑ ኣብ ዘይቦታና ክንመጽእ ኢና ተገዲድና፣ ኣብ ዘይቦታና ኢና መጺና ዘለና። እዚ ሕብረተሰብ እዚ፣ እዚ ባህሊ እዚ ቀሊል ኣይኮነን። እቲ እኳ ብርቱዓት ኮይና ኢና ጠጠው ኢልና ንኸይድ ዘለና። ስለዚ ኣነ ኸኣ ነቲ ናትና ብርታዐ ምእንቲ ሞራል ክኾነኩም እዚ ሓበሬታ ጭላንጭል ዝህበኩም ዘለኹ በታ ንእሽቶ ዓቕመይ። ብንቕሓት ንበሩ፣ ብንቕሓት ንበሩ። እዚ ዓይነት ናብራ እዚ ምሳና ኣይሰማማዕን እዩ፣ ምስቲ ጠቕላላ ስርዓተ ምሕቓቕ ናትና። ምናልባት ምስዞም ኣብዚ ንወልዶም ደቅና እንታይ እዩ ዝበሃል? ሕብረተሰብና በሊሕ ሕብረተሰብ ስለ ዘይነኽብሮ ኢና እምበር፣ እንታይ እዩ ዝብል? ዓድኻ ማለት መዳሕንትኻ እተቐብረትላ እዩ ዝብል። እዚ ዓሚቕ ትርጉም ዘለዎ ኣበሃህላ እዩ። ንሕና ግን ስለ ዘይንፈልጦ ንዒቕናዮ ኢና ንሓልፍ። እቲ ኣካላትና እውን ምስኡ እዩ ዝኸይድ። ክንደይ ዓመታት፣ ሚልዮናት ዓመታት ዝበልኩኹም ዝመፀ ለውጢ፣ ንሕና ምስ ኣትክልትን ኣሕምልትን ተመጊብና ንኽንነብር ኢና ተፈጢርና። ሓደ ዓቢ ጸገም ዘሎ ኣብዚ ኤውሮጳ እንታይ እዩ? ዋላ እቲ ኣሕምልቲ፣ እቲ ኣትክልቲ ዝዘርእዎ ኸማን፣ እቲ መሬቶም ኣርቲፊሻል ድኹዒ ገይሮም ስለ ዝዘርእዎ፣ ነቲ ማዕድናት ኣብዞርብ ስለ ዝገብሮ፣ እቲ ኬሚካላት የብሎምን እዞም ንበልዖም መግብታት ከማን ክትብል ትኽእል ኢኻ። የብሎም፣ ያ። እወ፣ ስለዚ ንሳቶም እንታይ እዮም ዝገብሩ? ብኸኒና ገይሮም ካብ ፋብሪካታቶም ፋርማሲ ብኸኒናታት ገይሮም ክትክእዎ እዮም ዝፍትኑ። ብክንደይ ፃዕሪ። ከምዚ ምዕባሊኦም ሲ፣ ሰብ ክሓምም ኣይግብኦን እዩ። እቲ ሕማማት ግን ኣብዚ በዝሕ። ያ፣ ኣብዚ በዝሕ፣ እወ። ስለዚ ስለምንታይ ኢልና ንሕና ነቒሕና ክንነብር ኣለና። ኦኬ። ምግቢ ከዓ ኩሉ ግዜ ፍርቂ ከብድና ክንገድፎ ኣለና። ኣሕዋትን ኣሓትን፣ ፍርቂ ከብድና ክንገድፎ ኣለና። ፀግብ የብልና። ነዚኣ ብምንታይ ነቲ ምፅጋብ ማለት እኮ ብዙሕ ዝገደፍክዎ ነገራት እንዲ ዘሎ፣ ቅድሚ መግቢ ከዓ ሳላጣ ክብላዕ ኣለዎ። ሳላጣ ቅድሚ መግቢ ክብላዕ ኣለዎ። ሕጂ እቲ ሳላጣ እንድሕሪ ቅድሚ መግቢ በሊዕናዮ፣ ከምዚ ሓሰር ቮልዩም ስለ ዝገብር ኣብ ከስዐና፣ እቲ ናይ ምፅጋብ ምልክት ቀልጢፉ ይበፅሕ። ሕጂ ቀልጢፍና ንፀግብ፣ ብዙሕ ከይበላዕና ቀልጢፍና ንፀግብ ማለት እዩ። ካልኣይ፣ እቲ ሳላጣ ቀዲምና እንተበሊዕናዮ ከዓ፣ እቲ ኣልካሊ ዝኾነ መሕቀቕቲ ኣብ ኣካላትና ኤንዛይማት ጉዝጉዝ ገይሮም ዝፀንሑ፣ ፍርናሽ ገይሮም ዝፀንሑ ነቲ ምግቢ። ስለዚ ቅድሚ ምግቢ ሳላጣ ምብላዕ። ካልኣይ፣ እቲ ቁርሲ ብዝተኻእለ እንተገደፍናዮ ዝበለፀ እዩ። ንመለማመዲ ካብቲ ልምድኹም ግን ፍሩታታት ብልዑ ኢለኩም እየ። ሓንቲ ቱፋሕ ወይ ሓንቲ ፔሬ፣ ብዘይካ ባናና። ባናና ግን ኣይትብልዑ ጥራሕ ከብድኹም። ባናና ከዓ ነዊሕ ግዜ እዩ ዝወስድ ክጠሓን። እቲ ካልእ ፍሩታታት ግን ኣብ ውሽጢ ርብዒ ሰዓት ተጣሒኑ ብዙሕ ጉልበት ከይወደአሉ ናብ ቀጢን መዓንጣ ከይዱ፣ ኣብ ቀጢን መዓንጣ ከዓ ተሓጒሱ፣ ቀጢን መዓንጣና ፕሮቲኖም ዘለዉ፣ ቪታሚኖም ዘለዉ ኩሎም ዝወስዶ ይሕጎስ። ስለዚ ንሱ እንድሕር ተሓጒሱ ከዓ ጥዒና ኣለና ማለት እዩ። Thank you ዶክተር ኣብርሃም። ብዙሓት ሕቶታት ኣለዋና መስለኒ። ብዙሓት ከለኹ ካባኻ ይወፅእ ዶ ክሓቶ? ካባኻ ይወፅእ ከሎ ካብታ ኣርእስቲ። ኦኬ። ምክንያቱ ብዙሕ ግዜ ተደጋጊሙ እዚ ባህርያዊ ቅርፂ ዝሓለወ መግቢ ክንምገብ ኣለና ኢሉ። ፌበን ከዓ ብቐዳምነት ብዛዕባ ምግቢ ክዝረብ ከሎስ ዳርጋ ድስቲ ከማን ክጠፍእ ኣለዎ ዝብሉ እውን ኣለዉ ሳይንቲስትስ ወይ ምሁራት ማለት። ድስትስ ክጠፍእ ኣለዎ። ኦኬ፣ ሕጂ ምስቲ ባህርያዊ ትሕዝቶ ዘሎ ምስቲ ድስቲ እቲ ካሻሽናና ከዓ ትፈልጦ ኢኻ። ስለዚ ኣብ ዚሮ ንኸይድ ኣለና ዶ? እዚኣ ሓንቲ ኮይና፣ እታ ካልኣይቲ ከዓ ከብድና ጥርሑ ምዃንን ምጥማይን ፍልልዩ። ተጠሚኻ ኦልረዲ ኢነርጂ የብልካን ማለት ክትሰርሕ ኣይትኽእልን። ጥርሑ እንድሕር ኮይኑ ግን ደሓን ኢኻ ክትሰርሕ ትኽእል ኢኻ። ስለዚ እቲ ምውፃም ወይ ከዓ ቁርሲ ደይ ምብላዕሲ ጠቕሚ ኣለዎ ድዩ? ጥሮታ እንታይ እዩ እዚ? ምክንያቱ ብሬክ ፋስት ማለት ነቲ ፋስቲን ብሬክ ግበሮ ይመስለኒ። እዚ ያ ኮሮና ምስ ገብር ዶክተር ኣብርሃም፣ እተን ምናልባት ከይዳራረብ ድሓር ምእንታን መሊሱ ከይድገመካ እቲ ሕቶታት፣ እተን ሕቶታት ናይ ኩሎም ዶ ክንቅበለን ሽዑ መጠቃለሊ ብሓባር ጌርካ ኩለን ትምልሰን? ሕራይ። ያ ዶክተር ዳንኤል ክሓትት ኢልካ ኔርካ፣ ፅሒፍካለይ ፀኒሕካ እሞ ዶክተር ዳንኤል፣ ድሕሪኡ ድሕሪ ዶክተር ዳንኤል መምህር ክፍሉ፣ ድሕሪኡ ናፅነት፣ ድሕሪኡ ህይወት። ኣብዚኣ ከዓ ኣነ ከዓ ርግበ ሕቶ ኣላህኒ ዳሕራይ። ኦኬ፣ ሕራይ። ኦኬ፣ ቀፅል ዶክተር ዳንኤል። ሕራይ፣ ቴንክ ዩ። የቐንየልና ዶክተር ኣብርሃም፣ ብጣዕሚ ፅቡቕ መብርሂ ሂብካና ኣላ። መበገሲ እቲ መንገዲ ብጣዕሚ ሳማራይዝ ጌርካዮ ኣለኻ። ብዙሕ ፍልጠት ክንከስብ ከም ንኽእል እየ ዝኣምን በዚ ሕጂ ሂብካዮ ዘለኻ። ስለዚ ኣብ ካልእ ግዜ ክንሳተፍ እውን ተስፋ እገብር። ኣብ ሕቶይ ንክኣቱ ድሕር ኮይነ፣ ሓፈሻዊ ሕቶ ኣላትና ሓንቲ፣ ማለት ሓፈሻዊ ሕቶ ማለት ንሕና ሕጂ ከምዚ ዝበልካዮ ኣተንቢህካዮ ኢኻ፣ እቲ ምንባር ኣብ ደይ ዓድኻ ብኩሉ እዩ ዝትንክፈካ። ሓደ ካብኡ እዚ መጋግባ ማለት እንድዩ። ሕጂ ኣብቲ መጋግባና ሲ ሓፈሻዊ ምኽሪ ሓንቲ ናይ ግዜ ምኽሪ ክትበና፣ ምክንያቱ መብዛሕትኡ ሰብ ኣብዚ ዘሎ ገሊኡ ብሃይማኖታዊ ምክንያት ናይ ፆማት ኣሎ፣ ገሊኡ ከዓ ብልምዲ ኣሎ ማለት እዩ። ኣብቲ መዓልቲ ክንደይ ሳይንሳዊ መንገዲ ክንደይ ክንበልዕ ከም ዘለናን ክነዘውትሮ ዘለናን ማለት እዩ፣ ብነፍልጦና ማለት እዩ። ምክንያቱ መብዛሕትኡ ሰብ ዘይስሩዕ እዩ ዝምገብ፣ ኣነ ከም ዝርድኦ፣ ብፍላይ እዚ ናተይ ጀነሬሽን ዝሪኦ ማለት እዩ። መብዛሕትኡ ቁርሲ ቁርስኒ ደሪቡ ኣብ ናይ ምሳሕ ግዜ እዩ መብዛሕትኡ ዝኸይድ። እዚ ናይ ግዜ ምዕዶ ክትበና ማለት እዩ፣ እንታይ ክንጥቀመሉ ከም ዘለና። ምክንያቱ ይርአ ኣብ ስራሕ ንሕናን እቶም መሳርሕትና ናይ ፃዓዲ ዘለዎ ኣመጋግባ ሰማይ ምድርን እዩ። ኣብ ስራሕ ተገዲድና ገሊና ሕጂ ንጥቀም ኢና። ኣብቲ ዕለታዊ ገዛና መፂኻ ግን ካልእ ካብ መሽና ንጥቀም፣ ካልእ ዓይነት ኣመጋግባ ናይ ግዜ ማለት እዩ። ስለዚ ኣብ ግዜ ክንደይ ክንበልዕ፣ ክንደይ ግዜ ክንበልዕ ከም ዘለና፣ እዚኣ ቀዳመይቲ። ካልኣይቲ እንታይ ኮይኑ ዝስማዓኒ ንዓይ፣ እቲ ረብሓ ዘለዎ ሓደ ሓደ ረብሓ ኣለዎ። ኣብዚ ዓዲ ምምፃእና ኣብዚ ኤውሮጳ ኣመጋግባና ንኣብነት እዞም ፍረታትን ኣሕምልትን ብብዝሒ ስለ ዘለዉ እቲ ኢኮኖሚ ይድረኸና ነይሩ ክኸውን ይኽእል እዩ ኣብ ዓዲ። ኣብዚ ግን እቲ ኣቫይላብሊቲ ወይ ከዓ እቲ ኣራኽቦ ብቐሊሉ ክንረኽቦ ንኽእል ኢና። ምስ ኢኮኖሚ እውን ብዙሕ ዝሃስየና ኮይኑ ይስማዓንን ማለት እዩ። ብኣንፃሩ ግን እቲ ኣብ ዓድና ዝለመድናዮ ገለገለ ኣመጋግባ ናይ ምንጪ ናይ ካርቦሃይድሬትን ናይ ፕሮቲንን ግን ብጣዕሚ እዩ ዳርጋ ጠፊእና ኣለና ክብል ዝኽእል። ምክንያቱ ከምቲ ዓንቶይ ትንክፍ ደበልካዮ ፊኖ ትበሃል ኣላ፣ ብጣዕሚ ፀላኢትና ፊኖ። ምክንያቱ ከም ባህሊ ኣመጋግባና ከሽንካ ምብላዕ እዚ ናይ ቅጫ ንበሎ ወይ ጣይታ መብዛሕትና ፊኖ ኢና ንጥቀም ኣብ ገዛ። እዚ ከዓ ብዝተፈላለየ ይግለፅ እዩ፣ ኣዝዩ ሓደገኛ እዩ። እንታይ ርአ ኣነ ብናተይ ጣፍ ኣሎ ብዛ ዓዲ። ጣፍ ነቲ ኣመጋግባና ክንቅይር ኣሸጋሪ ስለዝኾነ ሲ ነቲ ፊኖ ብጣፍ ተኪእና እንተተጓዓዝናስ ከመይ ይመስል? ምክንያቱ ኣብዚ ናይዛ ዓዲ ቴሌቪዥን እውን ለንቀነ ኣምፂኦሞ ነይሮም፣ ንባዕሎም እቶም ፃዓዱ ሲ እቶም እዚ ዝተፈላለዩ ናይ ኢንፍላማቶሪ ባወል ዲዚዝ ዝበሃሉ ናይ መዓናጡ ፀገማት ዘለዎም እንታይ ዝበሃል ፍሪ እዚ፣ እንታይ ዝበሃል ሽሙ ሃበኒ፣ እዚ ገለ ፍሪ ዝብልዎ ግሉቴን፣ ግሉቴን። ግሉቴን ፍሪ ስለ ዝበልዎ ፕሮቴይን እዩ ንሱ። እወ፣ ክዛረቡ ሰሚዐዮም። እሶም ከማን ጥቀሙ ኣለዉ፣ ንሕና ከዓ ዘይንጥቀመሉ ስለምንታይ እዩ ዝብል መፂእኒ እሞ ኣብኡ እውን ምኽርካ ክትበና ከየብዝሓልካ። የሕፅር ነብለን ወመምህር ዶክተር፣ ምክንያቱ 10 ደቂቃ ዘላትና፣ 8 ስለ ንውድእ ሕፅር ኣቢልና ንሕተቶ። ናይ ግድን ድዩ ክዕፆ? ያ 8 ኢና ንውድእ። ሻደ። ያ ፅቡቅ። እዚአን ክልቲአን ሕቶ ኣለዋኒ። ካልእ ኣገዳሲ ነጥብታት እዩ ነይሩ ግን ኣቮካዶ እውን ትንክፍ ናይ ደሓን ከም ፍቃዶም እንድሕር ንክንቅፅል ኢሎም ክንቅፅል ንኽእል ኢና ግን። ያ ኣነ ድሕሪ ካልእ ኣሉታዊ ሳዕቤን ዘምፅኣልኩም እንድሕር ዘይብሉ ኮይኑ ኣነ ፀገም የብለይን። ምክንያቱ ኣገዳሲ ኣነ ዘሊለየ መፅሓፍ ምሉእ ብሓፂር ክገልፆ ይኽእልን እየ። ኣገዳሲ እቲኣ ምግቢ ክንበልዓሉ ዘለና ግዜ ትብል ብሓፂሩ እንታይ እዩ ዝበሃል? ምግቢ መዓዝ ትበልዕ ምስ ጠመኻ ዝብል ዘረባ ኣሎ። ሕጂ ኣካላትና ናይ ሓቂ ጥሜትን ናይ ሓሶት ጥሜትን ኣለዉ። ክልተ ዓይነት ጥሜት እዮም ዘለዉ። እቲ ሓደ ጥሜት ናይ ልምዲ እዩ። እቲ ሓደ ጥሜት ናይ ልምዲ ሕቶ ጥራሕ እዩ። ስለ ዘልመድካዮ ኣብቲ ሰዓት እቲ ኣብቲ ግዜ እቲ ሃበኒ ብለካ ማለት እዩ። እቲ ሓደ ግን ናይ ብሓቂ ጉልበት ወዲኡ፣ ኤነርጂ ወዲኡ የድልየኒ ኣሎ ክብለካ ከሎ ማለት እዩ። ስለዚ ብዙሕ እኮ ክንጭነቕ የብልና። ንሕና ጥራሕ እንታይ ከም ንበልዕ፣ ክንደይ ከም ንበልዕ፣ መዓስ ከም ንበልዕ እዩ ክንፈልጥ ዘለና እምበር ክንጭነቕ የብልናን። ክሳዕ ክንድዚ ኣብ ስትረስ እውን ክንኣቱ የብልናን። መዓስ እየ ዝበልዕ ምስ ጠመኹ፣ መዓስ እየ ጠሚ ኣካላተይ፣ መዓስ እየ ሃበኒ ዝብለኒ፣ ኤነርጂ ምስ ወደኤ። እቲ ኤነርጂ ብዙሕ እዩ። ናይ ሓንጎል ስራሕ ኣሎ፣ ናይ ጉልበት ስራሕ ኣሎ። እሱ ከማን መን ኣበይ ይሰርሕ፣ ክንደይ ዓይነት ጉልበት የጥፍእ ወሳኒ ተራ ኣለዎ። ስለዚ እቲ ቀንዲ ነገር እንታይ፣ እቲ ሰብ ክነቅሕ ኣለዎ። እንታይ ይበልዕ፣ መዓስ ይበልዕ፣ ክንደይ ይበልዕ፣ እቲ ኣማውንት ከማን ከምዚ እዚኣቶም ስላይድ ስላይድ ኢሎም ዝቆፅርዎ ክኸውን የብሉን። ከምታ ዝበልኩኹም ሳላጣ ኣቐዲምካ በሊዕኻ ውሑድ መግቢ ክትወስድ ትኽእል ኢኻ። ንሱ ከዓ ብሓደ መዳይ ክብደት ዝነበረካ ከዓ ጉልበትካ ክትቅንስ ትኽእል። እቲ ሳላጣ ቀዲምካ ዝበልዓኻዮ ነቲ ናይ ኣሲዲቲ ነገር ስዒሩ ኣልካሊ ከምዚ ስዕር ክገብረልካ ይኽእል እዩ። ናይቶም ዝበልካዮም ዓይነት መግብታት ብጣዕሚ ኣገዳሲ እዩ። እቲ ነጥቢ እንታይ እዩ? ማሸላ ኢልካ፣ ጣፍ ኢልካ፣ ዳጉሻ ኣሎ፣ ገለ ኣሎ፣ ኩሉ እቲ ነገር ምስቲ ናይ ምጥሓን መስርሕ ዝተተሓሓዘ እዩ። ማሸላ ሓዊስካ እቲ ዝበዝሐ፣ እዚ ከዓ እንታይ ዝበሃል ኣሎ? ሆልሜል ዝብሎ ኣሎ፣ ወይ ከዓ ፎልኮርን ብልዎ እዚኣቶም። ፎልኮርን ማለት ከምቲ ዓባያታትና ባዕላተን ጥሒነን ምስ ሙሉእ ገለፉ፣ ምስ ሙሉእ ትሕዝትኡ ዝቕርባልና ዝነበራ ማለት እዩ። እዚ ፊኖ ስሚንቶ እዩ። ኣብ መዓንጣና ኣትዩ ኣጣቢቑ ድርቀት ዝፈጥረልና ጠንቂ ሕማም እዩ እዚ ፊኖ እዚ። እቲ ግሉተይን እውን ወስ ኣቢልካዮ ነበርካ። ግሉተይን እኮ ፕሮቴይን እዩ። እዚ ፕሮቴይን እዚ ኣብቲ ባህርያዊ ኣብ ኩሉ እኽሊ ኣሎ። ስለምንታይ ግን ኣካላትና ግብረ መልሲ ዝህበና ዘሎ ነዚ ኣይቅበሎን እየ ኢሉ? እዮ፣ እዚ ሓደ ግብረ መልሲ ናይ ኣካላትና ጽቡቕ የለኹን ይሰማምዓኒ የለን ይብል ኣሎ ማለት እዩ እምበር፣ ኣብቲ ሆልሜል ዘለዎ፣ ኣብቲ ሙሉእ ትሕዝቶ ዘለዎ ኣእካል ወይ ሓሪጭ ክትበልዖ ከለኻ ዋላ ሓንቲ ጸገም የለን፣ ጸገም ኣይገብርን እዩ። እዚኦም ግን ባዕሎም ብዝፈጠርዎ ጸገም እንደገና ነቲ ጸገም መፍትሒ ንኽብሉ ከዓ ተወሳኺ ግሉተይን ዘይብሉ ኢሎም ነቲ ግሉተይን ብናይ ሳይንቲፊክ ምርምር ኣውፂኦም፣ ከምቲ ቀደም ኣብ ዓድና ንስኹም ኩልኹም ቆልዑ ነርኩም ትኾኑ እምበር ስርናይ ካናዳ ዝበሃል ነይሩ። ድኹዒ ምፂኦም፣ ድኹዒ ከዓ ናይ ካናዳ እዩ። እቲ ዝሃቡና ስርናይሲ ብናይ ካናዳ ድኹዒ ጥራሕ ዝበቁል፣ ብናይ ኤርትራ ድኹዒ ዘይበቁል ነይሩ። ማይ እንዲ እሞ ሕሰብዎ። ካልእ ዝነበረ ኣብ ዓድና ንፈልጦ ነበርና ስርናይ ቅርኒብ ዘለዎ እዩ። እቲ ዘምፅኡልና ስርናይ ግን ቅርኒብ ዘይብሉ፣ ብሳይንቲፊክ ገይሮም እቲ ባህርያዊ ቅርፁ ቀይሮሞ ማለት እኮ እዩ። ሞዲፋይድ ኮይኑ፣ ከምዚ ሕጂ ሙቴሽን ዝበሃል ዘሎ ናይ ቫይረስ ትርእይዎ ዘለኹም። ስለዚ ኩሉ እቲ ነገር ወዲ ሰብ ባዕሉ እዩ ዝገብሮ። ንሕና ግን ማእኸላይ መፍትሒ ንኣና ድሰማምዓና፣ ከም ዝበልካዮ ማሸላ ድዩ ጣፍ ድዩ ካልእ፣ እቲ ሆል ሜል ሙሉእ ትሕዝቶ ዘለዎ እንተ ደኣ በሊዕና ጸገም ኣይፈጥረልናን እዩ። እቲ ዋግኡ ቁሩብ ክብር ዝበለ እዩ እቲ ሆል ሜል ዝበሃል፣ ግን ጥዕና ህይወት ክብርቲ ስለ ዝኾነት ብገንዘብና ንጥዕናና እንተኾንና ጽቡቕ እዩ። ምኽንያቱ እታ ንቕሓት ብነብስና ክትጅምር ስለ ዘለዋ ንሕና ክንነብር ኣለና፣ ካልእ ዕላማ ምእንቲ ከነማልእ። ስለዚ በሪሃትልካ ዶክተር ብመጠኑ እቲ ምንጪ ዝበልካዮ ከምዛ ዝበልካዮ ባቃ ብሓፈሻ ኣብቲ መፅሓፍ ግን ብሰፊሑ ኣሎ፣ ብሰፊሑ ተገሊፁ ኣሎ ኣብቲ መፅሓፍ። በሪሃትለይ። እቲ ዘሎ ብዛ ዓዲ ናይታ ዓድና ሕጂ ኣብዚ ዕዳጋ ይሪኦ እሞ ኩሉ ኣሎ። እቲ ፀፅቡቁ ናይ ዓድና ንሕና ብዙሕ ዘይነቕርበሉስ ኣብዚ ዓዲ ኣሎ እሞ ናብኡ ገፅና ንክንከይድ ንምባል እየ እታ ሓሳብ ኣምፅያ። ፅቡቅ ኣለኻ፣ ፅቡቅ ኣለኻ፣ ፅቡቅ ኣለኻ። ትዝከረት ከምዚ ጌርኩም ነንሓድሓድኩም ከዓ ተኻትዕሉ። ብፍላይ እታ መፅሓፍ ምስ ረኸብኩም ባዕልኹም ኣብ መንጎኹም ቻፕተር ወሲድኩም ክትካትዕሉ ትኽእሉ ኢኹም። ከመይ ተረዲእናዮ ነተግብሮ ዶ ከለና? ኣድላይ እንተኮይኑ ድሕሪ ኮሮና ፀሓይ ምስ መፀ፣ ፅቡቅ ግዜ ምስ መፀ ብኣካል መፅዮ እውን ክንካትዓሉ ንኽእል ኢና። ፀገም የብለይን ኣነ። ኣነ ዝደሊ እንታይ እዩ? እታ ንእሽቶ ዓቕመይ ዝፈልጣ ናባኹም ምትሕልላፍ እሞ ካብኡ ንላዕሊ ከዓ ንስኻትኩም ኢኹም ትቕፅልዎ፣ ካብቲ ናተይ ዝበለፀ ክትገብሩ። ያ እንታይ እታ ቀዳመይቲ ቅድሚ ናይ ዶክተር ዝነበረት ሕቶ ግን ርስዐያ ኣለኹ። ምኽሻን ድበልኩኻ እያ ምስቲ ኦኬ፣ ቨሪ ጉድ። ኦኬ፣ ኦኬ። ባህርያዊ ቅርፁ ዝሓለወን ፌበን ከዓ ብቀዳማይ ኣብዚ ገለ መፅናዕቲ ሕጂ ሲ ብዛዕባ ምግቢ ክዝረብ ከሎ ድስቲ ክተርፍ ኣሎ፣ ብጥሪኡ ድዩ ክብላዕ ከም ዘለዎ። ዳሓን ተረዲአካ ኣለኹ። እቲ ቬጋን ምዃን ወይ ከዓ ቶታሊ ናብ ምብላዕ ከ ምስቲ ስርዓተ ቅርፂ ኣካላትና ወይ ከዓ በላዕቲ ኩሉ ዝበሃል ከ ይኸይድ ዶ? ኣብዚ እንታይ ኣሎ መስለኩም? እንታይ ዝበሃል፣ ገለን ብገለ ገለን ብገለ ዝበሃል ምስላ ኣለና። ገለን ብማይ ገለን ብሰኣን ማይ ዝበሃል ኣሎ። ሕጂ እዚኦም ኤውሮጳ ኮንፊዝ እዮም ዝገብሩኻ። እሶም ኤክስትሬም እዮም፣ ፋሕ ዝበለ ኩሎም በብናቶም ክሰብኩ። ሕጂ ሲ እዚ ናይ ድስቲ ቫንድማኸር ዝበሃል ኣሎ፣ ሓደ ጀርመናዊ ኣብዚ ናይ ባህርያዊ ክንክን ጥዕና፣ እንተ ደኣ ክትጥዕ ደሊኻ ሲ ድስቲ ጓሓፍ እዩ ዝብል። ንሕና ከዓ ንፈልጦ ኣብ ዓድና ኣብ ፃሕሊ፣ ኣብ መንጠቢት፣ ኣብ ንፅባ፣ ኣብ ሸሓኒ፣ ኣብ መሰብ፣ ኣብ ቅርጫት ወዘተ ወዘተ እቲ ናትና ዘዕበየና ኮንታ እቲ ባህርያዊ ሕብረተሰብና ባዕሉ ኣፍርዩ ምስ ተፈጥሮ ተራዳዲኡ ካብ ተፈጥሮ እንዳተጠቕመ ዝገብሮ ዝነበረ እሱ እቲ ኣይዲያል ነይሩ። ንሕና ግን ሕጂ ኣብዚ ኮይና ከምኡ ክንከውን ኣይንኽእልን ኢና። ፀገም እዩ። ሕጂ ኣነ ራዲካል ኮይነ ከምኡ ግበር ገለ ክብል እዚ ቁኑዕ ኣይኮነን። ኣብዚ መፂና ኣለና። ኣብዚ ሕብረተሰብ እዚ ብዝተኻእለና መጠን ንጥዕናና ዝጎድእ ኣጉዲልና ክንነብር እዩ ዝብለኩም። እቲ ናይ ድስቲ ዝበሃል ዘምፃእኻዮ ኣገዳሲት፣ ቴፍሎን ዝበሃል ነገር ኣሎ። ቴፍሎን ምእንቲ ከይሕዝ ሸታሕታሕ ዘብሎ ነቲ ትሰርሓሉ መግቢ ማለት እዩ። እዚ መብዛሕትኦም ከዓ ደቂ ተባዕትዮ ኣደታትና ወይ ኣሕዋትና እንዳሰርሓ ስለ ዘዕበያና እታ ዝቐለለት ነገር እንቋቑሖ ምፃእ ኣቢልካ ኣብዛ መብሰሊት ግብር ኣቢልካ ምብላዕ፣ ፋርኬታ ጌርካ ምስቕሳቕ፣ እዚ ጌጋ እዩ። እዚ ቴፍሎን ዝበሃል ኬሚካል ጠንቂ መንሽሮ እዩ። ስለዚ እዚ ቴፍሎን ዘለዎ መሳርሕታት እንተዘይገዛእኹም፣ ኣብ ገዛኹም እንተልየ ከዓ ጓሓፍዋ። ክንደየነ ኣደታት ኣብዚ ፍራንክፎርት ቴፍሎን እንታይ ማለት እዩ? እዚ ነቲ ድስትታት ዓዲ ጀርመን፣ ጀርመን እንዲ ዝዛረብ እቲ ከባቢኹም እሞ ቴፍሎን ዝበሃል ዘለዎ ነቲ እንቋቑሖ ዘይሕዘልካ፣ ገለ ዘይሕዘልካ ነገር ኣሎ፣ ሸታሕታሕ ኣቢሉ ዘውፅኣልካ ዘይሕዝ። እሱ እቲ ኬሚካል ረኣይዎ እሞ ቴፍሎን ዝበሃል ሽሽቲ ስለ ዘለዎ እዩ። ስለዚ እንተ ደኣ ብናይ ዕንፀይቲ መኾስ ጌርካ ተውፅኦ ኾንካ፣ በዚ ሰተታ ወይ መሽረፈት ጌርካ ተውፅኦ ኾንካ፣ ከምዚ ኣደታትን ኣሕዋትን ተጠንቂቐን ዝገብሮ ፀገም የብሉን። እቲ ቀንዲ ነገር ዘሎ ክትቅረፍ የብላን። ኖ፣ ነቲ ባህርያዊ ቅርፁስ የጥፍኦ ድዩ እቲ ምብሳል ኮይኑ? ዋላ ድስቲ ክጠፍእ ኣሎ ክትብል ከለኻ ሲ? ኖ፣ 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 ኣነ ነቲ ናይ እንታይ እቲ ዓንተወይ ዝበልካዮ ማለት እዩ። ናይ ዓይነት ድስቲ ምክንያቱ ኣካሻሽናና ከዓ ሓደ ግዜ ጥዋዕዋዕ ኢና ነብሎ፣ ቆላልዎ ገለ። እሱ በቲ ናይ መግቢ ትሕዝቶ ትዛረብ እንተሊኻ፣ መግብና ሬሳ እዩ። መግብና ኣስከሬን እዩ። ካብ ሬሳ እንታይ ትረክብ? ድኹዒ እዩ። ድኹዒ እንተበሊዕኻ ከዓ ከምዚ ኣብ ዓድና እዞም ደቂ ከተማ ዳ ኣይትፈልጥዎ እንትኾኑ እምበር ግራትካ ብዙሕ እኽሊ ክትበካ እንድሕር ደሊኻ ትድኩዓ ኢኻ። ምስ ደኳዕኻያ ብዙሕ ምህርቲ እያ ተምፃልካ። እዚ ድኹዒ እዚ በሊዕና ከዓ ኣብ መዓናጡና ጓሓፍ ስለ ዝመልእ እቶም ባክቴርያ ከዓ መሊሶም እዮም ዝበዝሑ ንብል ኣለና። ስለዚ እቲ ናይ ድስቲ ዝምልከት ክቡር ድስትታት ኣሎ። ናይ ፊሽለር ድዩ ዝበሃል ወይ ካልእ ዝበሃል ኣሎ። ፅቡቕ ኳሊቲ ዝኾነ ዘይሕዝ ግን ኩሉ ግዜ ተጠንቂቕካ ክትሕዞ ኣለካ እምበር ልክዕ ከምቲ ፃሕሊ ናይ ሃገርና ዝመስል፣ ከም መንጠቢት ናይ ሃገርና ዝመስል፣ ከም መጎጎ ናይ ሃገርና ዝመስል ኣሎ። ጥራሕ ናይ ገንዘብ ሕቶ እዩ፣ ክቡር እዩ። ቁሩብ ዶ ኣብርሄ ገለ ወይ ዝጎደለ ኣሎ? ፅቡቕ፣ ፅቡቕ ኣሎ። ምናልባት መምህር ክፍሉ ድሕሪኡ ዘሎ ሕቶ ንሕፅር ኣቢልና ንሕተቶ እሞ። ኦኬ፣ ሕራይ የቐንየልና ዶክተር፣ ብዙሕ ኢና ነመስግን። ብሓቂ መሳጢ ነይሩ እቲ ዝሃብካና ኣስተምህሮ። ኣብ ቀፃሊ ከዓ ከምዚ ጌርካ ተወሰኽካና ወይ ናይ ፅላኒ ብወገነይ። እንተበሪቑ ብኣካል ክመፅእ እየ። ኦኬ፣ ሕራይ እሺ። ዌልካም፣ ዌልካም። ሕጂ እታ ሕቶ ሓሲብ ኢለያ ዘለኹ፣ ሓደ ሰብ ብሃይፐርቴንሽን ደም ብዝሕን ሽኮርያን ምስ ዝህልዎ፣ ክልቲኡ ብሓደ ምስ ዝህልዎ። እወ፣ ብሓደ እንድየን ዝኸዳ፣ ፓራለል። ያ፣ ብሓደ ዝኸዳ። ሕጂ ኣብቲ መጋግባ ሲ መብዛሕትኡ እዚ ናይ ካርቦሃይድሬት ከም ዘይምገብ ገለ እዮም ዝብልዎ እሞ፣ ዝበዝሕ ኣብዚ ከ ትሕዝቶ ናይ ካርቦሃይድሬት ዘለዎ መግብታት እዩ ምስ ሽኮር ዝተኣሳሰረ ገለታት። ስለዚ እንታይ ንክወስድ ኢና ዝያዳ ማዕዳ ንህቦ ወይ እንታይ ዓይነት መግብታት ተበለይቲ ዝመረፀ? እታ ሽኮር እታ ካልኣይቲ ድያ? ወተ ብዙሕ ሽኮር። ነነ እሞ እታ ካልኣይቲ ድያ? ቀዳመይትን ካልኣይትን ኣለዋ እኮ። እታ ቀዳመይቲ እታ ቆስጠ ፈፂማ ኢንሱሊን ኣይተፍርን ስለ ዝኾነት ካብ ደገ እዩ ክወሃበካ። እቲኣ ካልኣይቲ ግን ብኸፊል ተፍሪ እያ እታ ቆስጠ፣ ክትሕደስ እውን ትኽእል እያ እንተ ደኣ ዲስፕሊን ጌርካ ስነ ስርዓት ጌርካ ህይወትካ ኣሊኻ። እዋ ተኻለይቲ ማለት እዩ። እሞ ሕጂ እሰን ከዓ ክልቲአን እታ ሓንቲ እንድሕር ሒዛትካ እታ ሓንቲ ክትመፅእ ቀላል እያ። ስለዚ ነብስኻ ምእላይ፣ ሽኮ እዚ እንታይ ኢኻ ትብሎ፣ ልዑል ፀቕጢ ደም ዝነበሮም ከኒና ዝወስዱ ዝነበሩ እዛ መፅሓፈይ ምስ ተጠቕሙ ሓካይሞም እንታይ እቲ ምስጢር ኢሎሞም። ሓደ ከማን ኣብዚ ኑርንበርግ ዝበሃል ኣሎ ኣብ ጀርመን፣ ከምኡ ኢሉ እቲ ሓኪም ንባዕላ እዛ መፅሓፍ እዚኣ ሲ ክረኽባ ደልየ ኣለኹ፣ ብዙሓት ሕሙማት ስለ ዘለውኒ ክመኽሮም ኢላ። እቲ ሓደ ሓውና ፊድባክ ዝሃቡኒ፣ ሓንቲ ሓፍትና እውን ልዑል ፀቕጢ ደም ዝነበራ፣ ግደፍዮ ሕጂ እቲ ከኒና ትወስድዮ ነበርኪ፣ ከምዛ ትነብርያ ዘለኺ ንበሪ ዝበለት ኣላ። ሕጂ ንስኻ እዚ ቀሊል እዩ፣ ናትካ ዲስፕሊን ጥራሕ እዩ ዝሓቶ እምበር፣ እታ ካልኣይቲ ሽኮር ከተጥፍኣ ትኽእል ኢኻ፣ ልዑል ፀቕጢ ደም ከተጥፍኦ ትኽእል ኢኻ። ልዑል ፀቕጢ ደም እንታይ እዩ? ኣብቲ ውሽጢ መንደቕ ናይ ደም ሰራውርካ ስብሒ መሊኡ ኣሎ። ነቲ ደም ምሕላፍ ከሊእዎ ኣሎ፣ ዓንቂፅዎ ኣሎ። ሽዑ ኣብቲ ቀጢን እንታይ ሽሙ ክመፅእ ከሎ፣ ሕጂ ንስኻ ኣመጋግባኻ ክትጥንቀቕ ኣለካ። ካልኣይ ብዙሕ ክትንቀሳቐስ ኣለካ ብእግሪ ማለት። ሕጂ ንኣኻ ብኣካል ንኣኻ ዘይኮንኩስ ብሓፈሻ ማለት እየ። እዘን ሕማማት እዚኣተን ዘለውኦ ብእግሪ ብዙሕ ክንቀሳቐስ ኣለዎ ኣካላትና። ዓንተቦ ዝረሳዕኹ ሓንቲ ነጥቢ ነይራ። ስብሒ ምንጪ ኤነርጂ እዩ እውን። መኣስ እዩ ምንጪ ኤነርጂ ዝኸውን? እቲ ካርቦሃይድሬት ምስ ተወደአ፣ ኣካላት ግሉኮዘ ምስ ወደአ፣ እሞ ከዓ መግቢ እንተዘይሂብካዮ ካብቲ ዘሎ ስብሒ ናብ ካርቦሃይድሬት ቀይሩ እንደገና ሽኮር ቀይሩ ስለ ዝጥቀመሉ ይጎድል ኣሎ ማለት እዩ። ሕጂ ንኣኻ ዝያዳ ተድልየካ ኣብቲ ናይ ቁርሲ ነገር ከመይ ጌርካ ከም ትኣሊ ነብስኻ። ካልኣይ ብዙሕ ካርቦሃይድሬት ዘለዎ ክትበልዕ የብልካን። ኣሕምልትን ፍሩታታትን እንተብዛሕካ ዝበለፀ እዩ። እታ ካልኣይቲ ሕማም ሽኮር ከተሕውያ እውን ትኽእል ኢኻ። ባዕልና ኣነ ካብቶም ዝኣልዮም ዝነበርኩ ብስርዓት እታ ሽኮር ከምቲ ተርፍ ዝገበርናያ ስጋ ገዲፉ፣ ስጋ ክትበልዕ የብልካን። ኣልኮሆል ክትገድፍ ኣለካ። ኣየናይ ዓይነት ኣልኮሆል ብዘየገድስ መርዚ እዩ። ስጋ እንስሳ ክትበልዕ እንተደሊኻ ምናልባት ዓሳ ወይ ደርሆ። ኣብ ናይ ስጋ ከዓ ካብ መፃእና ገፊሕኒ እቲ ነገር ኣብቲ መፅሓፍ ዳ ኣሎ እምበሪ ስጋ ሓሰማ በቲ ባህልና እኳ ኣይንበልዕን ኢና ኣይትብልዑ። ስጋ ከፍቲ ኣይትብልዑ። ስጋ ጠለ በጊዕ ኣይትብልዑ። ምክንያቱ በብደረጅኡ ኣብ ሓሙሽተ እዩ ተኸፊሉ ዘሎ ስጋታት ዓይነት። ስጋ ሓሰማ ሕማቕ እቲ ዝኸፍአ ማለት እዩ። ስጋ ከፍቲ ደድሕሪኡ ደረጃ። እቲ ነገር እንታይ እዩ? ምስቲ ናይ ስርዓተ ምሕቃቕ ዝተተሓሓዘ እዩ። ዓሳ ብቐሊሉ ዝሓቅቕ እዩ። ስጋ ደርሆ ብዘይካ ቆርበታ ፃዕዳ ስጋ ስለ ዝኾነ ስብሒ የብሉን፣ ቀልጢፉ ዝሓቅቕ። እቲኦም ካልእ ግደፎ። እቶም ካልኦት ዓይነት ስጋ ኣብ ካልእ ኣርእስቲ ዳእቲና፣ ካልኦት ዓይነት ስጋ ግን ሕማቕ ነጋዳይ ብ100 ገዚኡ ብ70 ተሸይጥዎ 30 ከሲሩ ኣሎ ማለት እዩ። ስለዚ ካብ ስጋ 30 ሚእታዊት ጠቕሚ ንክንረክብ 70 ሚእታዊት ጉልበት ነጥፍእ ንኸስር ኣለና ማለት እዩ። ካብ ፍሩታታት ግን ካብ ኣሕምልቲ ግን 10 ፐርሰንት ኤነርጂ ኣውፂእና 90 ፐርሰንት ጠቕሚ ንጥቀም ኣለና። ስለዚ ቅድም ቀዳድም ዲስፕሊን ናትካ እዩ ዝሓትት። እንታይ ትበልዕ፣ መዓስ ትበልዕ፣ ክንደይ ትበልዕ፣ እንታይ ትሰቲ፣ መዓስ ትሰቲ፣ ፅምባሬ መግብታት፣ እዚ ኩሉ ቀልጢፍካ እታ መፅሓፍ ርኸባ፣ ተጠቐመላ። እዚ ኩሉ ክትፈትሖ ትኽእል ኢኻ። ኩላ ዲፔንድስ ካብ ትሰበካ። ስጋ ሓሰማስ ሞር ኣይሮን ኣሎ ካብ ስጋ ከብቲ ይበሃል። ኖ ኖ ኖ ኖ፣ ፕሊዝ ዶንት ቴል ዳት። ሓሰማ ባህልና ከማን ኣይበልዖን እዩ። ካልእ ዘሎ ካብ ጥቕሙ ጉድኣቱ ይበዝሕ። ስለዚ ክሳራ እንተደሊኻ ከምዚ ሕማቕ ነጋዳይ ዝበልኩኻ እወ። ምክንያቱ እዚ ቡርስት ወዲ ቡርስት ዝብሎ ኣብዚ ኤውሮጳ ዝስራሕ ብፍላይ ኣብ ውሽጡ እንታይ ትሕዝቶ ኣለዎ ኣይንገርን እዩ። ፕሮሰስድ እዩ። ካልእ ሕቶ? ቴንክ ዩ ዶክተር። ኣብ ሰራ መዝጊብክኒ ዶ? ኣይ። ብሓፈሽኡ ኣነ መዝጊበካ ብናተይ ኣለኹ መምህር ተመክሮ ክፍሉ። ኦኬ፣ ቴንክ ዩ። ብሓፈሽኡ ኣነ ብናተይ ተመክሮ ክብሎ ዝኽእል ኣነ ስጋ ይበልዕኒ ግን ንኣብነት ከም ዓደስ ኣይረን ኣለዎ ይፈልጥ፣ ወይ ከዓ ኣሕምልቲ ኣሎ፣ ብዙሕ ኣይረን ክትወስድ ትኽእል ኢኻ። ሶ ሓቂ እንተኮይኑ ኣይፈልጥን፣ ግን ብሓደ ሓደ ስታዲታት ከዓ ዝብል ኣሎ ዳርጋ ዓደስቲ ካብ ስጋ ንላዕሊ ኣይረን ከም ዘለዎ። ስለዚ እቲ ሰብ ክሽገር የብሉ እንተ ደኣ ስጋ ፕሮቴይን ውሒዱስ፣ ኣለዎ። ፕሮቴይን ሶቪሶ ብዙሕ ፕሮቴይን ኣለዎ ዓደስ ወይ እንታይ ይበሃል ብትግርኛ ኪሸርኤርፕስን ዓተር ቀይሕ፣ ዓተር ቀይሕ። እወ እሱ ታትክሲ እንተ ደኣ ሰብ በሊዑ ምስ ኣሕምልቲ ገይሩስ ኣይረን ክረክብ ይኽእል እዩ። ሶ እንተ ደኣ ገሊኦም ስጋ ክውሕዱ ደልዮም ሲ ክሻቀሉ የብሎምን ማለት እየ። ወይ ያ ፅቡቅ ኣለኺ። ኣይረን እኹል ኣይስእኑን እዮም። ፅቡቅ ኣለኺ። እቲ ብሓፂሩ እንታይ እዩ፣ እዞም ማዕድናት እዚኣቶም ካብ መሬት እዮም ዝመፁ ኢልናዮም። ካብ መሬት ካብ መፁ ከዓ ከምቲ ዓንተበ ዝበልክዎ እቲ ባህርያዊ ቅርፆም ሒዙ ንሶም እንታይ እዩ ዝበሃል፣ ኣንኦርጋኒክ እዮም ንሳቶም። ብተፈጥሮኦም ኣንኦርጋኒክ እዮም ካብ መሬት ስለ ዘለዉ። ሕጂ ኣካላት ምእንቲ ክጥቀመሎም እቶም ኣትክልቲ ናብ ኦርጋኒክ ቀይሮም ስለ ዘምፅእዎም እዩ ኣካላትና ትጥቀመሉ። If there is a will ንባዕላ ኣርኣያ እያ። ስለዚ ብዙሕ ነገር ኣሎ። ጥራሕ ተበጊስኩም ኣለኹም፣ ቀፅልዎ ጉዕዞኹም እየ ዝብል ኣነ። መፍትሒ ክትረኽብሉ ኢኹም ንዝኾነ ነገር። ሶ ኣብ ዝተረ ካልእ ሕቶ ኣሎ? ኣነ እንዶ ክቕፅል ሕቶ ኣለኒ። ኣንተ ወይ ሂበየን ነይረን ህይወትን ወይንን እየ ማሕወይ ሓንሳብ እሞ ክምለሰ ክመፀከ። ኦኬ ወይኒ ደድሕሪ መምህር ክፍሉ ኢለየን ነይረ እሞ ከይብለኒ። ሶሪ ኣብ ሰራሕቲ ብጌጋ እየ ሓፍ ኣቢለ። ኦኬ ኦኬ ህይወት ህይወት። ሰላም ሰላም ኩልኹም፣ የቐንየልና ዶክተር ኣብርሃም። ኣነ እኮ ብዙሕ ተጠቒመ እየ ካብ መጀመርያ ካብ ገዛ ዕብየት እየ። ሕጂ ግን እንታይ ክሓትት ደልየ፣ እዚ ኣይሮን የብልክን ግን ቀይሕ ስጋ ክትበልዒ ኣለኪ ብብዝሒ ኢሉኒ ዶክተር ማለት እዩ። ስጋ ከዓ ኣይትመገቡ። ይስማዕ ኣለኹ ድየ? እወ፣ ስምዕ ኣለኹ፣ ስምዕ ኣለኹ። ኦኬ። ስጋ ከዓ ማለት ከምቲ ኣብ መጀመርያ ዝመሃርካና ኣብ ገዛ ዕብየት ዋላ ካብኡ ትሒዘስ ስጋ ብዙሕ ኣይኮንኩን። ኣይ ዳርጋ ናብ ኣሕምልቲ ገፀይ ከይደ፣ ግን ብጣዕሚ ኣብ ኣይሮን ዋሕዲ ኣለኪ። ሕጂ እሱ ናይ ብዕራይ ቀይሕ ስጋ ክኸውን ኣለዎ ክትበልዒ፣ እዚ ኣይሮን ክትካእ እንተኮይኑ ኢሉኒ። ኣብዚ እንታይ ትብለኒ? ኣብዛ ሓደ ነገር ዘሎ ብናይ ሕክምና ዓይኒ ድያ ዋላ ብናይ ምግብና ዓይኒ? ኣነ ብናይ ምግብና ዓይኒ ጥራሕ ሓኪም ናይ ሰብ ኣይኮንኩን፣ ናይ እንስሳ እየ ኣነ። እታ ሓንቲ ክብላ ዝኽእል እቶም ሓካይም ዝበሃሉ ወይ ከዓ እቲኦም ሳይንቲስት እውን ንባዕላቶም ቀይሕ ስጋ ጠንቂ መንሽሮ እዩ ኢሎም ዝገልፁ ዘለዉ እውን ንሳቶም እዮም። ዝተፈላለየ ምርምር ስለ ዘሎ እኮ። ሕጂ ንስኺ ከምዚኣ ሓፍትና ዝበለቶ እቲ ሓፂን ካበየኖት ዓይነት ምግብታት ይረኽቦ ኢልኪ ደኣልኪ መድለይ ክትደሊ ዘለኩም በ ኣብኣ ክውስኸላ ንእሽተይ፣ ሶሪ፣ ናይ ህይወት ሕቶ ሰምዑኒ ኣለኹም? ያ። ኤማ ቆሪፀ ፀኒሐ። ኤማ ሰምዓኒ ኣለኻ ዶ? እወ፣ ሰምዐክ ኣለኹ። ዋላ ቀፅል፣ ቀፅል። ቆሪፀካ ፀኒሐ እሞ። ደሓን ፀገም የለን። ናይ ኩላትና እዩ ሕቶ ይኹን መልሲ። ኦኬ። ኧረ እሺ። ኦኬ፣ ዶክተር ኣብርሃም፣ ቀፅል በል። ቀፅል ኢልካ ኣሎ። ንኤማ ሂበየ ነይረ እሞ። ዋ፣ እንታይ ሕቶ እሞ? ኣነ እኮ ወዲኤ። ሕቶ ነይራ። ወዲእኻ፣ ሓደ ሰብ። ወዲእኻ ዲኻ? እወ፣ ንማ ደሓን ክሓትት፣ ናተይ እንታይ እዩ፣ ክልተ ሕፅር ሕፅር ቢለ ማለት እዩ። ሓደ ብናይ ፍረታት ማለት እዩ። ፍረታት፣ ኣይ ቲንክ ከምዚ ፍረታት ምስ ቀንዲ መግቢ ብምትእስሳር ማለት እዩ። ድሕሪ መግቢ ዶ ክኾኑ ኣለዎም ወይስ ቅድሚ መግቢ? ዝተፈላለየ ሓሳባት ዘንበብክዎ ኣሎ ማለት እዩ። ምስ ቀንዲ መግቢ ማለት እዩ፣ ናይ ቁርሲ ንግሆ ገለ ዘይኮነ። ካልኣይ ከዓ ወይቦ ዘላቶ ሰብ፣ ንኣብነት ወይቦ ዘላቶ ሰብ። ኦኬ፣ ኦኬ፣ ሌበር፣ ያ። ያ፣ ብፍላይ ከዓ ንኣብነት B ታይፕ እንታይ ዓይነት መግቢ ብፍሉይ ክወስድ ዘይብሉ? ትብና ሓሳብ ፅቡቅ ነይሩ ይብል። የቐኒለይ። እዚኣ ናይ ሕክምና ሕቶ እያ። እዛ ካልኣይቲ ናይ ሌበር ዝበልካ እዚኣ ምስ ሓካይም ምዝራብ እያ ዝበለፀት። እቲኣ ፍሩታታት መዓዝ ክብልዑ ኣለዎም ዝበልካዮ ግን ብተዘዋዋሪ እኮ ኢለያ ነይረ እየ። ህይወት ክህልወካ ህይወት ዘለዎ ብላዕ። ስለዚ ፍሩታታት ፅብቕቲ ሕቶ እያ። ፍሩታታት ኣብ ጥራሕ ከብድኻ ክብልዑ ኣለዎም። ምኽንያቱ ኣብ ሓፂር ግዜ ስለ ዝሓቁን ከስዐ ገዲፎም ናብ ቀጢን መዓንጣ ከይዶም ኣብኡ ኣካላት ክጥቀመሎም ስለ ዝኽእል። የቐኒለይ፣ የቐኒለይ ዶክተር። ኣበሰራ ተፍቂድክለይ ኣብዚኣ ናይ 2 ደቂቕ ክዛረብ እሞ፣ ተወሳኺ ኣብዛ ክሓትዋ ዝፀንሑ ማለት እዩ። እታ ናይ ሓፂን ማለትካ ድዩ? እወ። ኣብቲ ሕጂ ኣብዚ ዶክተር ኣብርሃም ዝዛረቦ ዘሎ ኣብ ምክልኻል ንዝተፈላለየ ጥዕና ንኸይመፀና፣ ዝተፈላለየ ፀገም ናይ ጥዕና ንኸይመፀና ኣትኲሩ እዩ ዝዛረብ ዘሎ። ፕሮፊላክስ። እወ፣ ፕሪቨንሽን ወይ ከዓ ንበሎ ማለት እዩ። ፕሪቨንሽን፣ ያ። ኣብቲ ሕማም ዝተጥቃዓካ ከምዚ ህይወት ዝሓተተቶ ዝተፈላለየ ናይ ኣኔሚያ ወይ ናይ ዋሕዲ ደም ግን ምሕካም ጥዕና ጎዲልካ ኣሎ እሞ ናብ ንቡር ንክትምለስ ዝግበር ዓይነት ብኣፈዋውሳ መድሃኒትን ብዘይ ኣፈዋውሳን ማዕዳ ክህሉ ይኽእል እዩ። ንሱ ርእሱ ዝኸኣለ ምስቲ ሓኪምካ ክትዛረብ ይሓይሽ። ሕጂ ኩሉ ግዜ ክንሓስብ ከለና ልክዕ ከምዚ ኣመጋግባ ኣብ ንቡር ህይወትና፣ ኣብ መዓልታዊ ህይወትና ክንገብሮ ዘለና እዩ ዶክተር ኣብርሃም ዝነግረና ዘሎ። መዓልታዊ ክንገብሮ ዘለና እምበር ሓደ ናይ ጥዕና ፀገም ድሕር ኣጓኒፍና እቲ ናይ ጥዕና ሰብ እዩ ዝምልሶ። ብኡ መንገዲ ተኸድና ሕጂ ኩላና ብከምኡ ክንሪኦ ኣለና ንምባል እየ። የቐኒልና። Thank you, thank you. የቐኒልና፣ የቐኒልና ዶክተር ኣብርሃም። ካልእ ናፅነት ኢድኪ ሕፍ ኣቢልኪ ነይርኪ መስለኒ፣ ድሕሪኡ ሳባ። እወ። ሰላም ኩልኩም፣ ከመይ ኣምሲኹም? ዶክተር፣ ብጣዕሚ የመስግን። ብጣዕሚ ጽቡቕ ትምህርቲ፣ ካብ ልቢ ነመስግን። ናይ ብሓቂ ከማኹም ይብዝሑልና። ኣነ ዳርጋ እቲ ክሓቶ ዝበልኩስ ሓቲቶም ኣቐዲሞምኒ፣ የመስግነኩም። ሓንቲ ሕቶ ግን ዘለትኒ ኣነ እንታይ እያ? ብዙሕ ግዜ እዚ እንጀራ ተመጋብስ እዚ ሕብረተሰብና ዳርጋ ናይ እንጀራ ነገር ኣይኮነሉን እንድዩ። ሕጂ እቲ ፊኖ ግደፍዎ ተባሂሉ ናብ መሸላ ድዩ ናብ ጣፍ ድዩ ናብ ገለ ከይድና ማለት እዩ። ሕጂ ንዓይ ብጣዕሚ ተሰክፈኒ ከዓ እንታይ ኣላ፣ ይሕመስ እዩ። ወላ ፊኖ ግበሮ ወላ እቲ ጸሊም፣ ካብቲ ፊኖ ጻዕዳ ወላ እንተወፀት ምሽ ጸለምቲ እኽልታት ገለ ይብል ይሕመስ። ሕጂ እቲ ምሕማስቲ እንድዒ ምናልባሽ ምስዚ ክስታይና ትኸይድ ተኮይና ጸገም ኣለዎ ዶ? ምክንያቱም ዳርጋ ዝበዝሐ ሰብ ስለ ዝሕምስ ሓርጭ ማለት እየ። የቐኒየለይ። ካልኣይቲ ከዓኒ ብዙሕ ግዜ ቅድሚ ድራርሲ ፎከስቲ ምግብታት ገለ ክብላዕ ኣለዎ ይበሃል እሞ፣ ሕጂ ኣነ ከዓኒ ሓደ ግዜ እንታይ ሰሚዐ፣ እዚኦም ዘይበሰሉ ምግብታት ቅድሚ ድራር፣ ቅድሚ ምድቃስቲ ክብላዕ ኣይብሎምን ገለ ከምኡታት እውን ሰሚዐ። ነዚአን ገለ እንታይ ትብለና? የመስግን። እወ፣ እንታይ ኣሎ ሕጂ እዚኣ ናይ ሓርጭ ክሕመስ ኣለዎ ዶ ክሕመስ የብሉን ወለ ገለ ዝበልክያ ዘረባሲ በዓል ዓባያታትና እየን ብዘይ ሳይንስ ክምልስኣ ዝኽእላ ነይረን። እዚ ፍሉይ ኬሚካል እዩ። ንሕና ብእውነት ኢላ ሓቂ ክብለኩም ቀዳሞት ወለድናሲ ስነ ፍልጠታውያን እዮም ነይሮም ብዘይ ሰርቲፊኬት ካብ መጠን ንላዕሊ። ንሕና ግን እቲ ንሳቶም ዝገብርዎን ዝፈልጥዎን ዝነበሩ ብስነ ፍልጠት ከምዚ ሕጂ ክንመሃር ዕድል ረኺብና ተመራሚርና ስለ ዘየጽናዕናዮ ናብ ዓለም ከዓ ክእለት ከም ዘለና ክንገብር ኣይከኣልናን እምበር፣ እዚኣ ሕጂ እታ ፕሮሴሳ እቲ እንጌራ ምግባር ከማን ናይ ነፍሲ ወከፍ ሰበይቲ ናይ ገዛእ ርእሳ ሬሴፕት ኣለዋ። ገሊአን ኢደይ ከምዚ ዝገብር፣ ኢደይ ቀልጢፉ የብክዖ፣ ኢደይ ኣዕንቲ ብዙሕ የምፅኣሉ ገለ ዝበሃል ነገር ኣሎ። እዚኣ ነፍሲ ወከፍ ሰበይቲ፣ ምክንያቱ ኣብዚ ናይ ሓፋሽ ውድባት ከለና ሲ ዋላ ንሕና እንዲና እንጌራ ንስንክት ነርና፣ ማዕረ እተን ኣዴታት ንውዛዕ ነርና፣ 50 እንጌራ ንስንክት ነርና። ሕጂ ዓይኒ እንድሕር ኣብዩና ማይ ጋዝ ንውስኸሉ ነርና፣ ምእንቲ ዓይኒ ክኸፍት ጋዝ ማለት እዩ። ሕጂ እተን ኣዴታት ኣሕዋትና ከዓ በዓል እዞም ኣወዳት በሊፆምና እምበር ናቶም ዓይኒ ውፅእ ገለ ብላ ነይረን። ሕጂ እዛ ናይ ዝሓሪፅ ዝበልክያ እዚኣ ከባድ ሕቶ እያ፣ ናብ ኣዴታት ትቐርብ ሕቶ እያ። ግን ኣብዚኣ ግምት ከተእትዎ ዘለክ እዚ ኬሚካል ፕሮሰስ እዩ። ካበይ ኢና ከዓ ማዕቢልናዮ? ካብቲ ብሚልዮናት ዓመታት ቀዳሞት ወለዲ እነዋት ኣበዋት እነዋት ዘፅንሑልና ካብኡ ብተመክሮ እንዳገበርዎ ዝመፁ ምስ ስርዓተ ምሕቃቅ ኣካላቶም ዝሰማማዕ ዝገበርዎ እዩ። እዚ ንሕና ሕጂ ተማሂረ ሳይንስ ክኢለ ገሌልና ክንገብሮ ንኽእል ነገር ኣይኮነን ወይ ክንዛረበሉ ንኽእል ኣይኮነን። እዚ ሓደ መዓልቲ ኣብ ዓድና ተመሊስና ላቦራቶሪ ዘለዎ ክእለት ዘለዎ ኩሉ ሓዊስና ተመራሚርና ንዛረበሉ እዩ እምበር ኣነ ሕጂ እዘን ሓርጭ ኬሚካል ለውጢ እንታይ ከም ምዃና ክዛረበላ ኣይክእልን እየ ዝሓፍተይ ሪሊ። ኖ፣ ብጣዕሚ ስለተሻቕለኒ እኮ፣ ምክንያቱም ከመይ ተሻቕለኪ? ናብ ምንታይ ኣሉታዊ ጎድኒ ስለ ዘለዋ ድዩ ዋላ እንታይ? ኣነ ከምኡ እየ ዝኣምን። ምክንያቱም እቲ ሓርጭ ደሓን ፃዕዳ ኣይትብልዑ ኢልና ኣቢልናዮ ናብ ካልእ ተቐይሩ ማለት እዩ። እቲ ምፅላው ኣብቲ ሓዊ ግን ሳዕቤን ኣለዎ ኢለ ስለ ዝፈርህ፣ ሕጂ ብዘይ ምፍላጥሲ ብዙሕ ሰብ ይህሰኻ ይህሉ ስለ ዘሻቕለኒ እየ ኣነ። ሕጂ ኣብዚኣ ክንረዳዳእ ኣለና። እቲ ሓርጭ ተጣሒኑ እንድዩ፣ ብጥርኡ ካብ ትበልዖ ኣብሲልካ ክትበልዖ፣ ኣብኡ ብዙሕ ኬሚካል ፕሮሰስ እዩ ዝካየድ። ሕጂ እቲ ፕሮሰስ ንገዛእ ርእሱ እቲ መስርሓት ኣብቲ ናይ ምሕቃቅ ደረጃ ተራ ኣለዎ። ብጥርኡ ንምሳሌ ሕጂ ሲ ኣብ ጥራሕ ከብድኻ እንድሕሪ ጥረ ፉል በሊዕኻ ከብድኻ ትንፋሕ ኢኻ። ብዙሓት ይሓሙ ነይሮም እዮም ኣብ ዓድና እውን። ኣብ ጥራሕ ከብድኻ ፉል ኣይትብላዕ ገለ ዝበሃል እውን ነይሩ እዩ። ብተመክሮ እዮም ገይሮሞ። ሕጂ እቲ ሓዊ ምፅላው ከምዚ ገዓት ግዒትና ንበልዖ ከምኡ እንዳኣሉ፣ ሕጂ እቲ ካርቦሃይድሬት ቅርፅታት ኣካላትና ዝጥቀመሎም ከመይ እዩ ዝቕበሎ? ከመይ እቶም ኤንዛይማት ኣብ ውሽጢ እቲ ሓርጭ ብሑቕ እንጌራ ኮይኑ ዝመፅእ ዘሎ ከመይ ገይሮም እዮም ዝኣትዉ? ካብ ኣፍና ጀሚርና እኳ ኢና ንሕይኾ። እቶም ኤንዛይማት እዮም ናብቲ ዝደቀቀ ቅርፁ፣ ባህርያዊ ቅርፁ ኣካላትና ክጥቀመሉ ዝኽእል ዝሰርሕዎ እኮ ኣለዉ። እዚ እኮ ነፍሲ ወከፍ ሰብ እኮ ዓለም እዩ ንባዕሉ። ምስጢር ተፈጥሮ እኮ እዩ ንባዕሉ። ንሕና ኣፍ ሂብና ንዛረብ ኣለና እምበር፣ ነፍሲ ወከፍ ዋህዮ ኣካላት ካብ ሓደ ፕሮፌሰር ናይ ዩኒቨርሲቲ ዝበለፀት እያ። ምክንያቱ እቲ ንሳ ትገብሮ ንሱ ክገብሮ ይክእልን እዩ። ብኡ ምክንያት ከዓ ብጥዕናና ንነብር ኣለና፣ ብህይወት ንነብር ኣለና፣ ካብ ውሉድ ወለዶ ንቕፅል ኣለና። ብዙሕ ምስጢር ናይ ተፈጥሮ እዩ ዘሎ ኣብዛ መሬት። ዶክተር፣ ኣብቲያ ትብላ ዘላሲ ንኣብነት እንታይ ዝበሃል ወረ ኣሎ? ሽሮሲ ብብዝሒ ኤርትራውያን ናይ ኣሜሪካ ክኣትዉ ከለዉ ኩሎም ሽሮ ቋፂሮም ይኣትዉ ነይሮም እሞ፣ እንታይ እዩ እዚ ፓውደር እዚ ኢሎም ሕጂ ላቦራቶሪ ቸክ ገብርዎ ፈቲኖም፣ እቲ ኣብኡ ዘሎ ካሎሪስ ዜሮ ፀኒሑ። ዋላ ኮረንሾ እውን ንስኮላርሽፕ ዝኸደ ሓደ ሰብ ኣብ ዓዲ እንግሊዝ ኮረንሾ ይምገብ ነይሩ ገዝኡ ኮይኑ፣ ወፂኡ ሬስቶራንት ገለ ክምገብ ኣይረኣየዎ። እንታይ እዩ ዝገብር ዘሎ? ኣበይ ዝምገብ ኢሎም ምስ ረኣይዎ፣ ንዕኡ እውን ቸክ ገይሮሞ ነቲ ኮረንሾ፣ ንሱ እውን እቲ ካሎሪ ዘሴም ካሎሪ ዜሮ ፀኒሑ። ክንደይ ዓመት ተመጊብካ ኢሎሞስ፣ ኣብኡ ጥራሕ ኣብቲ ስኮላር 2 ዓመት ድዩ ገለ ተመጊቡ፣ 2 ዓመት ሙሉእ ተመጊቡ፣ 2 ዓመት ሙሉእ መግቢ ይበልዓኻን ኢሎሞ ይበሃል። ሕጂስ ምስቲ ተደጋጋሚ ዋዒ ምግላባጥ ገለ ዝግበርሲ ምስኡ ከይከውን ምናልባት ተኸትብላ ዝፀንሐት ኢለ። ዝያዳ ከይከውን እዚታት። ገሊኡ ጆክ እዩ፣ ያ፣ ገሊኡ ጆክ። ሕክያታት እዩ። እወ። እቲ ዘፍርሓካ እቲ ምሕማስ ነቲ ተፈጥራዊ ቅርፁ ነቲ ከየድክሞ እምበር ችግር ዘለዎ ኣይመስለንን። ወይ ከዓ ሓንጥንቀቕ ኣለና እምበር እሱ እዩ። ኣብቲ ሓዊ፣ እቲ ሓዊ ነቲ ሚነራልን ቫይታሚናት ዝኾነ ትሕዝቶ ዘለዎ የቃፅሎ እዩ። ኣይመስለንን። ደሓን፣ ብዝኾነ ኣይንካታዕ። ሕጂ ኩሉ ግዜ ክንርስዖ ዘይብልና ካበይ ከም ዝመፃና ክንርስዕ የብልና። ከመይ ንነብር ነርና፣ ኣበይ ንነብር ነርና፣ እቲ ዝነበርና መግብታት ምስ ስርዓተ ምሕቃቅ ኣካላትና ይሰማማዕ ነይሩ ኣይነበረን። እዚኦም ሕጂ ናይዚኦም ላቦራቶሪን ናይ በዓል ዓባይታትና ላቦራቶሪን ሓደ ኣይኮነን። ንሕና ከዓ ከምቲ ቅድም ዝበልክዎ ምስጢር ኣብ ውሽጢ ኣካላትና ዘሎ ኢለካ እኮ እየ። ኣካላትና ክገብሮ ዝኽእል ንሕና ኣብ ደገ ክንገብሮ ኣይንኽእልን ኢና። እዚ ከም ምስጢር ኣካላት ኮይኑ እዩ እውን ክነብር ንዘለኣለም። ምክንያቱ ንሕና እንተ ደኣ ክንገብሮ ክኢልና ክፉኣት ስለ ዝኾንና ናብ ኣሉታዊ ክነውዕሎ ስለ ንኽእል። ስለዚ ኣካላት ሕሰቦ እንዶ ዝኾነት ቅጫ በሊዕኻሲ ከመይ ገይራ ጉልበት ትህቦላ ንኣካላትካ? ከመይ ገይራ ናብ ሽኮር ተቐይራ? መን ቀይርዋ? ሽኮር ከዓ ዝንበልዖ ሽኮር ኣይኮነን። እንታይ ደኣ ኣብቲ ካርቦሃይድሬት ካብኡ ወሲዱ ናብቲ ባህርያዊ ቅርፂ ኣካላት ክጥቀመሉ ዝኽእል ናብ ጉልበት ቀይሩ ኣካላትና ከም ዝሰርሕ ዝገብር ቤንዚን ፈጥረሉ ኣሎ። እዚ ኢና ክንርኢ ዘለና። ሕጂ ናይ ላቦራቶሪ ናይዚኣቶም ሓርጭ፣ እዚ ሓርጭ ናቶም እውን ምስቲ ሽሮ ናትና ጌርካ ኣወዳድሮ፣ ተጣሒኑ እዩ። ስለምንታይ ደኣ ሓርጭ መግቢ ኢሎም ይህቡና ኣለዉ? ንሱ ኸ ኣይተባላሸወን ማለት ድዩ ቅርፁ? ስለዚ እቲ ምስጢር ንኣካላት እሞ ንገድፎ፣ ከመይ ጌርና ምስ ኣካላትና ተራዳዲእና ጥዕናና ንሕሉ ጥራሕ እቲ ዕላማ። ከይሓመምና ኣቐዲምና ከምቲ ሓውና ዶክተር ዝበልዓቶ። ሳባ፣ ናይ መወዳእታ ሕቶ እስከ ንዓኺ ክህበኪ። ሕራይ ኣብሲር የቐንየለይ። መጀመርያ ንኩልኹም ሰላም፣ ቀፂለ ከዓ ንዶክተር ኣብርሃም ብጣዕሚ የቐንየልና። ኣዚና ኢና ብዙሕ ነገር ተማሂርና። ብጣዕሚ ብጣዕሚ የቐንየልና፣ ዕድመን ጥዕናን ይሃብካ። ካልእ ነዚ ክትምህረና ዝነበርካ ኣቐዲምና ማለት ንፌበን እውን ብሓደ ጎኒ ኣይደሊ ኩልኻ ትምህረና ክንገብሮ ነዊሕ ዓመታት ኢና ተጓዒዝና እሞ ትጥቀሙ ስለ ንዓና እውን ከም ትምህርቲ ትበና ነይራ ንሪኣ ኣለና። ኣብ ዝኸደቶ ቦታ እውን ዝጀመረታ መግቢ እያ ትወስድ ነይራ። ንሕና ግን ክንስዕብ ኣይከኣልናን እሞ ካብ ሎሚ ግን ናይ ብሓቂ እዚ ትምህርቲ እዚ ምርካብና በቲ ፌበን ትበና ዝነበረትን እዚ ሕጂ እስኻ ዝሃብካናን ንኩልኹም እየ ከድንቐኩም ዝደሊ። ብጣዕሚ የቐንየልና። ኣብ ሕቶይ ክኣቱ ምናልባሽ ኣብታ መጀመርያ ክትገልፅ ከለኻ ማይ ኣብ ኣሳታትያና ሲ ምስ ምምጋብ ኣብቲ ንምገበሉ ግዜ ንኣብነት ወይ ክንምሳሕ ወይ ክንድረር ከለናስ ማይ ንሰቲ ኢና እሞ ምናልባሽ ጠቒስካያ ትኸውን፣ ግን ንዓይ ሕልፍ ኢላሃኒ ከይትኸውን ኣይተረድኣንን። ኣብ ከመይ ግዜ ኢና ክንሰትዮ ዘለና? ካልኣይ ከዓኒ ከም ሕቶ ምናልባሽ ኣብቲ ንሰትዮ ማይ ጥራይ ዘይኮነ እዚ ሳፍቲ ክህሉ ይኽእል እዩ። ከም ምዝውታር ነዘውትሮ ከዓ ዓይነት ሻሂ ኣሎ፣ ቡን ከ ኣሎ። ሕጂ እቲ ቡን ምስታይና፣ እቲ ሻሂ ምስታይና ምናልባሽ ኒኮቲን ኣለዎ፣ ካልእ ትሕዝቶታት እውን ኣለዎ እሞ ምስቲ ኣብቲ ጥዕናና ዝምልከት ጉዳይ ወይ ምስቲ ናይ ጥዕናና ከምፅኦ ዝኽእል ሳዕቤን ወይ እውን ከም ኖርማል ማይ ኮይኑ ድዩ ዝኸይድ ሲ ቁሩብ ኣብዚኣ ከዓ ከተብርሃለይ። ፅብቕቲ ሕቶ ዝሓፍተይ፣ ብጣዕሚ ፅብቕቲ ሕቶ። እቲ ፈሳሲ ከም ልምዲ ንሓጎታት ኣባሓጎታት እውን እንታይ ይብሉ ነይሮም? ምግቢ እንዳበላዕኻ ማይ ምስታይ ነውሪ እዩ ዝበሃል ዘረባ ነይሩ። እዚ ሕጂ ብሳይንስ ኢና ንዛረበሉ ዘለና እምበር ሽዑ ኣይንኣምኖምን ነርና። ሕጂ ማይ እንታይ ዝበሃል? ቅድሚ መግቢ ርብዒ ሰዓት ኣቐዲምካ ክትሰቲ ኣለካ እዩ። ምክንያቱ ማይ ዋላ ሓንቲ ትሕዝቶ ዘይብሉ፣ ዝሕየኽ ስለ ዘይብሉ፣ ቀጥታ ብሻሕለለ ገይሩ ወሪዱ ምስ ወሓጥካዮ ኣብ ከስዐ እውን ብዙሕ ኣይፀንሕን እዩ። ዝጠሓን ስለ ዘይብሉ ንዑ ዝጠሓን ኤንዛይም የለን፣ ፈሳሲ እዩ። ቀጥታ ናብ ቀጢን መዓንጣ እዩ ዝሓልፍ። እቲ ማይ ንገዛእ ርእሱ ክንሰትዮ ከለና ከማን ከምቲ ናይ ዓድና ብርብዒት ጌርና ጓዕ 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 ከነብሎ ዘይኮነ በብምዕጉይ እቲ ሓንቲ ዝመዓጉናያ ማይ ክሳዕ ትወርድ ካብ 6 ክሳዕ 8 ሰከንድ የድልያ። ካብ 6 ክሳዕ 8 ሰከንድ ካብ ኣፍና ክሳዕ ናብ ከስዐ ትኣቱ። ጎራዕራዕ ክትብል ካማን እታ ማዕፆ ክትክፈት ክንሰምዓ ኣለና። ግዜ ንሃባ እሞ እታ ማይ ውሒጥናያ ክሳዕ ኣብ ከስዐና ትኣቱ ጎራዕራዕ ክትብል ክንሰምዓ ኢና። 6 ክሳዕ 8 ሰከንድ ትወስድ። እዚ እቲ ማይ ማለት እዩ። ምክንያቱ ዓንተቦ ኣብ ምንታይ ወስ ኣቢለያ ነይረ ምስቲ ናይ ምሕቃቕ እንተ ደኣ መግቢ እንዳበላዕና ማይ ሰቲና ገሊኦም ከዓ ክወርደለይ ኣይክእልን እዩ ኣይወሓጠለይን እዩ ዝበሃል ዘረባ ኣሎ። ስለዚ መግቢ እንዳበላዕና እንተ ደኣ ማይ ሰቲና ነቲ መግቢ ከሕቅቕ ዝነዝዐ ኤንዛይም መሕቀቂ ምራቕ ኣብ ከስዐና የቕጥኖ ማለት እዩ። ዳይሉት ይገብሮ ማለት እዩ። እቲ ኮንሰንትሬሽኑ ይቐጥን ማለት እዩ ብኬሚስትሪ ክትሪኦ ከለካ። እንድሕሪ ቀጢኑ ኮንሰንትሬሽኑ ከዓ ደኺሙ ኣሎ ማለት እዩ። ስለዚ እቲ ናይ ምሕቃቕ ፕሮሰስ ይናዋሕ ኣሎ ማለት እዩ። ብፍላይ ከዓ ዘይቅኑዕ ፅምባሬ እንድሕር በሊዕና እቲ መግቢ እቲ ቀልጢፉ ዝሓቅቕ ብቐሊሉ ዝሓቅቕ ነዊሕ ግዜ ስለ ዝገብር ኣብኡ ጋዝ ክፈጥረልና ክእል እዩ፣ ጀብረቕረቕ ክብል እዩ። ስለዚ ምግቢ እንዳበላዕኻ ምግቢ ምስታይ ነውሪ እዩ ዝብልዎ ዝነበሩ ቀዳሞት ወለዲ ኣማን ብኣማን ኢልናዮም። ሓደ ካልኣይ ፈሳሲ ካልእ ብቡን ብሻሂ ኢልክዮ። ሻሂ ንምሳሌ ጸሊም ሻሂ፣ ቡን ድራግ እዮም፣ ፈኮስቲ ድራጋት እዮም። ምክንያቱ ንልብና ቀልጢፋ ከም ትወቅዕ፣ ቀልጢፋ ከም ትጭንጉዕ ዝገብሩ ዘበራብሩ እዮም። ኮፌኢን ዝበሃል ትሕዝቶ ኣለዎ። ሕጂ ንሕና ማይ ሻሂ ከይበዝሐ ኩሉ ግዜ ክንሰቲ ንኽእል ኢና። ብሓደ መዳይ ከዓ ፈሳሲ እዩ ዘኽስረና ከዓ ንሱ ፈሳሲ የኽስረና። ቡን እንተሰቲኻ ጸሊም ሻሂ እንተሰቲኻ ብዙሕ ትሸይን፣ ብሽንቲ ተውፅኦ ክሳራ ፈሳሲ ኣሎ ማለት እዩ። ብዝኾነ ግን ክንትክኦ ከዓ ክንክእል ኣለና። ሻሂ ዘዕበየና እንድዩ። ንሕና ቸኮላዳ ወዲ ቸኮላዳ እንዳበላዕና ዘይኮና ዝዓበና ኣብታ ሻሂ ንገብራ ሽኮር ጥራሕ ኢና ንሰቲ ነርና። ሕጂ ግን ሓድሽ ነገር ዘሎ ንሕና ኣነ እኳ ጓሳ ከለኹ ሻሂ ጠስነ ሰቲ ነይረ፣ ሻሂ መዘጉፍ ይሰቲ ነይረ። እንታይ እዩ መዘጉፍ ትብሉ እንተሊኹም ወይ መዘጉፍ ትፈልጡ ወይ ከዓ ንሕባ ብክልቲኡ ቋንቋ ወይ ከዓ ብእንግሊዝ ሴጅ ይበሃል። SAGE ሴጅ ይበሃል። ብጀርመን ከዓ እቲ ከባቢኹም ከዓ ዛልባይ ይብልዎ። እዚኣቶም መድሃኒት እዩ፣ ፈሳሲ እዩ። ከም ሻሂ ጌርኩም ክትሰትይዎ ትኽእሉ። ብፍላይ ኣብ ሃገረሰብ ቆልዑ ከለና ፈውሲ ዕወ ኢሎም የስቲና ነይሩ። ሕጂ ከዓ ሓዳሽ ቃል ኣምፂ እንታይ ኢኸ ዕወ? ስለዚ እቲ ፈውሲ ዕወ ኢሎም መዘጉፍ ቀጥቂጦም ምስ ውልዶ ዔረ ዘስቲና ዝነበሩ ፈውሲ ዕወ ኢሎም። ዕወ ማለት እንታይ ማለት እዩ? ሕጂ ከምዚ ሕማም ቁጥዐ ዳርጋ ዓይነት እዩ፣ ኣለርጂ ዳርጋ ዓይነት እዩ። ካብ እኽሊ ክረምቲ ናብ ሓድሽ እኽሊ ክትሰግር ከለኻ ስርዓተ ምሕቃቕካ ምእንቲ ክፀሪ ኢሎም እዮም ዘስቲና ነይሮም። ረኣይዎ እቲ ስነ ፍልጠቶም ኣንቢቦም ፅሒፎም ኣይክእሉን እዮም። ክሳዕ ክንድዚ ዝኣክል ግን ነቲ ሓድሽ እኽሊ ምእንቲ ክቕበሎ ስርዓተ ምሕቃቕና በዚ ዛልባይ ዝበልናኩም ወይ መዘጉፍ ወይ ንሕባ ዝበልናኩም ገይሩ ክፅረግ ይገብሩ ነይሮም። ስለዚ ሻሂ ዛልባይ ክሰትዩ ትኽእሉ። ሻሂ ዝበለፀ ከዓ ሓምላይ ሻሂ ወይ ቀጠልያ ሻሂ ወይ ግሩነቴ ዝብሎ ግሩነቴ ብዘይ ሽኮር ኩሉ ልመድ እዩ። ጠስነ ብዘይ ሽኮር በዓል ጠስነ መንፋሕቲ እንተ ደኣ ኣልይኩም ፀረ ጋዝ እዮም ኣለዉ። ብዙሓት ዝስተዩ ኣቁፅልቲ ብዙሓት ኣለዉ። እንዳቀያየርካ ፍረታት ብዙሓት ኣለዉ። ክሮይተር ዝብሎም በብዓይነቶም ክሮይተር ኣለዉ። ሓደ ካብኦም ኣምዐ እዩ። ኣምዐ ከማን ሻሂ ኣሎ። ንሱ ከማን ዲዩሬቲክ እዩ። ፈሳሲ ዘውፅእ ሽንቲ እንተ ደኣ ኣብዩ ዲዩሬቲክ እዩ ንሱ ከማን። ስለዚ ምስዚኣ ሓፍትና ፌቨን እንዳተረዳዳእኹም ሲ ብዙሕ ክትመሃሩ ትኽእሉ ኢኹም። ሶሪ፣ ጠስነ እንታይ እዩ? ብጀርመን ዶ ክነግረኪ? ጠስኒ ይብሎ ኣምሓርኛ፣ ብጀርመን ግን ቱምያን ይብልዎ። ቱምያን። ቱምያን፣ ኦኬ። ቱምያን ወይ ከዓ ቴም ይበሃል ብእንግሊሽ። ቱምያን። ብእንግሊሽ? ቴም ይበሃል። THYME። እዚ ኩሉ ኣብ ዓድና ነይሩ፣ ኣዕብይና እዩ። ግን ደሓን ኣጆኹም ጥራሕ በርትዑ። ኩሉ ሓደ ነገር እንተ ደኣ ደሊኹም መክመኮ ዝበሃል ሻሂ ከ ክኸውን ድዩ ሓቂ? ቀመም እዩ ዝብሎ ኣሎ። እዚ ቀይሕ እንድዩ ናይ ሰሜን ኣፍሪቃ። ወ ቀይሕ ኢሎም ድዮም ዝገብሩ ዋላ ንቀመም እዩ ዝኸውን ኣይደለም? ናይን ኣብ ዓዓዱ ኣከከባቢኡ ዝበቁል ነገራት ኣሎ። ንኣብነት ኣብ በዓል ቻይናን ጃፓንን ሲ እዚ ግሪን ቲ ህይወቶም እዩ፣ ማዮም እዩ። ኣብዚ መፍልሒ መቐመጢ ናይ ሻሂ ገይሮም ማይ እንዳወሰኹ እዮም ክሰትይዎ ዝውዕሉ። ጥዕናዊ እዩ ከዓ። ንሕና ኣብ ክንዲ ጠስነናን መዘጉፍናን ካልእ ቆፅለ መፅሊ ጋቓ ገለመለ ንሰቲ፣ ናይ ሰይሎን ዋላ ናይ ህንዲ ሻሂ እንዳሰተና ኢና ዓቢና። ስለዚ ከምቲ ናይ ቀደም ዘይኮንና ዘለና፣ ሕጂ ነቂሕና በሲልና ንነብስና ክንኣሊ ስለ ዝጀመርና ኩሉ መፍትሒ ኣለዎ። ጥራሕ እዛ ጀሚርኩማ ዘለኹም መንገዲ ኣብ ምትግባር ኣይትሕመቑ እየ ክብለኩም ዝኽእል። ተመሊሳትልክ ዶ ዝሓፍተይ? እወ፣ እወ፣ የቐንየለይ ብጣዕሚ። Good. Thank you. ሶ ኣብሰራ ወዲእና ዶ ንኸውን ሕጂ ሲ? ብጣዕሚ ፅቡቅ ኣምሲና ናይ ብሓቂ። ኩዛ ዶክተር፣ ኣብዚኣ ክሓቶ ዶ ይቕረታ ኣብሲረ፣ እቲኦም ሽኮር ዘይጥቀሙ ሰባት መዓር ክጥቀሙ ይኽእሉ ዶኒ? እቲ ናይ መዓር ትሕዝቶ ኸ ሽኮራዊ ድዩ? እቲ ብሓፂሩ ዘሎ ንምንታይ እዩ ሽኮራዊ ነገር ዘድሊ? እቲ ነገር እኮ ከምቲ ዝበልናዮ ብመስርሕ ስርዓተ ምሕቓቕ ኣካላትና ካብ ካርቦሃይድሬት ሓዘል ዝኾነ ምግብታት ዝረኸብናዮ ግሉኮዘ ምስ ኦክሲጅን ተቓፂሉ ኤነርጂ ፈጢሩ ዋህዮታትና ክፍለ ኣካላትና ከም ዝሰርሑ ገብር ኣሎ። ኦኬ፣ ፅቡቕ እዩ። መዓር ባህርያዊ እንድሕር ኮይኑ ፅቡቕ እዩ። ምክንያቱ ካብ ዝተፈላለዩ ኣእዋም ስለ ዘምፅእዎ እቶም በላሕቲ ንህቢ ፅቡቕ እዩ። ግን እንታይ ይብሉ? ንናእሽቱ ቆልዑ መዓር ኣይወሃብን እዩ ዝበሃል ኣብዚ ዓዲ ንህፃውንቲ። ንሕና ዓበይቲ ግን ክንበልዖ ንኽእል ኢና። ግን ኣብ ምንታይ ዝኾነ ነገር እኮ ብዘይ ሽኮራዊ እውን ክትበልዖ ትኽእል ኢኻ። መዓር እንታይ ዓይነት መዓር እዩ? ከምቲ ናይ ዓድና እንድሕር ኮይኑ ፅቡቕ እዩ፣ መድሃኒት እዩ። ካብ ዝተፈላለዩ ኣእዋም ትሕዝቶ ስለ ዝመፅእ ጠቓሚ እዩ። ግን ናይዚ ዓዲ ሽኮር እዩ። ዓይነት ኣሎ። እንታይ ዓይነት ትገዝእ ከምቲ ዋግኡ እዩ ዝኸይድ ማለት እዩ። ጥዑይ ኣሎ ክትበልዖ ክብላዕ ይከኣል እዩ፣ ፀገም የለን። እቶም ሽኮር ኣይትውሰዱ ዝበሃሉ ግን ስለምንታይ እዮም ሽኮር ኣይትውሰዱ ተባሃሉ? ኣብኡ ኸ ኣሎ። ዝኽልከል ነገር የለን። Genau, ich bin am Sitzung und ich habe einfach mit dem Mikrofon zum Reden. Sorry. Sonst in die Maske können Sie ja das Mikrofon nehmen. Ja, gerne. Danke vielmals. Okay. So በሪሃ ዶ ዝሓፍተይ? እወ በሪሃትለይ። ግን ብዙሕ እቲ ሰብሲ ምስ ቡን ምስ ገለ ምሽ ሽኮር የብዝሕ እዩ። ሕጂ ምስኢታት ንምቕቕና ምባል ኣነ ኣይጥቀምን እየ ኦልሬዲ። እወ ቡን ንገዛእ ርእሱ ድራግ ኢልና የለና። ኣነ ሕጂ ንባዕለይ ቡን ሰትየ ይፈልጥን እየ። ምክንያቱ ብቆልዓይ ከለኹ ኣደይ ምስ ኣሕዋተይ ኮይና ቡን ክትሰቲ ከላ እንድሕሪ ቡን ዘይሰትየን ርእሰይ ይሕመኒ ክብላ ሰምዐን ስለ ዝነበርኩ ርእሰይ ከይሓምም ኢለ ኣይጀመርክዎን። ክሳዕ ሕጂ እውን ቡን ኤውሮጳ ኣየስድዓንን፣ ሽጋራ ኤውሮጳ ኣየስድዓንን። ተመስገን ፈጣሪ። ሻሂ ግሪን ቲ መብዛሕትኡ ግዜ ሰቲ ብዘይ ሽኮር ለሚደዮ ካብ 96 ዓመተ ምህረት። ቅድሚኡ ግን ናይ ኣዝማ ሕማም 20 ዓመት ዝኣክል ይሳቀየኒ። እቲ ታሪክ እኳ ኣብቲ መፅሓፍ ኣሎ። ባዕለይ ብኣመጋግባይ ግን ካብ 96 ነፃ ኮይነ ነብር ኣለኹ ኣሕዋት። ጉድ። ሓንቲ ሕቶ ደሞ መወዳእታ ክሓተካ፣ ምናልባት ብዛዕባ ምግቢ ዲና ክንዛረብ ፀኒሕና፣ ኣብ ገለገለ ፅሑፋት እንታይ ንብብ፣ እዚ ወተር ፈስቲንግ ዝበሃል ኣሎ። እዚ ብማይ ምፃም ሓደ መዓልቲ፣ ብማይ ምፃም ሓደ መዓልቲ ማይ ጥራሕ ትሰቲ፣ እኽሊ ጥራሕ ኣይትበልዕን እሞ እቲ ሓንጎል ካብቲ ምሕቃቕን ወይ ከዓ ሲሚሌሽን ምግባርን የዕርፍ እሞ ኩሉ እቲ ናትካ ኣካላት ቸክ ይገብሮ እሞ ሓደ ናይ ሕክምናዊ ጥበብ እዩ ይበሃል። እሞ ተመኮርካዮ ወይ ዘንበብካዮ ነገር ተሃልዩ። ደሓን፣ እዚ ከመይ እዩ? ብዓንተቦ እውን ሓደ ሓውና ኣልዕል ኣቢልዋ ነይሩ። ጾም እቲ ዝበለፀ መድሃኒት እዩ። እሱ ከዓ ምስቲ መስርሕ ናይ ኣካላት ተተሓሓዘ እዩ። ስለዚ ጾም 40 እውን ክትጅምር ቀሪባ እያ። ቅድም ዘን ሰለስተ መዓልቲ ጾም ኣለዋ፣ ዳሕራይ ከዓ ጾም 40። ናትና ጾም እኳ ካብ እንስሳዊ ምህርቲ ምፃው እዩ፣ ካብ ስብሓዊ ነገር ምፃም እዩ። እዞም ጸዓዱ ግን ሽጋራ ኣይትክኽን እየ ኣብ ግዜ ጾም ይብሉ፣ ወይ ሸኮላዳ ይበልዕን ይብሉ፣ ወይ ከዓ ቢራ ይሰትን ይብሉ። እወ፣ እዚ ሕጂ እንታይ ይመስለካ? እዚ ብማይ ጥራሕ ምስታይ ኦፍኮርስ ብሓደ መዳይ ኣካላትካ የፅሪ እዩ። ግን መብዛሕትኡ ኣብዚ ዓዲ ኖርማላት ሰባት ዘይኮኑ ዝፀምዎ እቶም ሞያውያን ሓካይሞም መብዛሕትኦም ንተወሰነ ግዜ ዓመት ዓመት ኣካላቶም ንክፀሪ ዝገብርዎ ጾም እዩ። ኣነ ግን ሓኪም ስለ ዘይኮንኩ ንሓደ ሰብ ማይ ጥራሕ እንዳሰተኻ እኽሊ ትብላዕ ክብሎ ኣይፍቀደንን እዩ። ከም ሰብ ክሳዕ ክንደይ ኢኸ ብዙሕ ነገር ኣሎ ግምት ከተእትዎ ዘለካ። ማሕበራዊ ህይወት ናይቲ ሰብ ከመይ እዩ? ዋንስ ኤ ዊክ ይብሉ ሕጂ ንኣብነት። እዚ ደኣ እሞ ቀሊል እንድዩ። እዚ ደኣ ጽቡቕ እምበር እዚ ደኣ እዚ ምንፋዕ እዩ። ምንፋዕቲ ስራሕ ገለ ዘይትውጥር ተኾንካስ ሓንቲ ግዜ ብሰሙን ከም ማይ ጥራሕ እንዳሰተኻ እንድሕር ሕሊፍካዮ ጽቡቕ ኣለኻ። ካብ ምሕቃቕ፣ ካብ ምጉሓፍ፣ ካብ ገለ የዕርፍ እሞ ኣብ ዝተፈላለዩ ኣካላትካ ዘሎ ሕማማት ሲ ቸክ ይገብሮ። የሕዊ እዩ። እቲ ሕጂ ፈሳሲ ጥራሕ እንዳሰተኻ ኣካላትና ከዓ ኩሉ ግዜ ንሕና ብጥዕናና ክንህሉ እዩ ዝቃለስ። ስለዚ ንሕና ክንሕግዞ ኣለና፣ ክንተሓባበሮ ኣለና። ማይ ብምስታይ ዋላ ናይ ረዩማ ጠንቅታት ኣብዚኣ ሓንቲ ነገር ዝረሳዕኩምሉ ናይ 3 ዓመት ተጥብዋ ድኸን ኣይፈልጥን። ኣባየታትና ኣደታትና ግን 3 ዓመት እየን የጥብዋ ነይረን። ኣነ ኣደይ 3 ዓመት እያ ኣጥብያ። ኣብ መንጎይን ኣብ መንጎይን ስፀባባት እቲ ንፀባ ኣለና። ድሕሪኡ ግን የብልናን እዚ ኤንዛይም እዚ። ስለዚ ምስ ዓበና እንድሕሪ ፀባ ሰቲና ሓደ ብዕራይ ተመሊሱ ዶ ናብ ኣዲኡ ፀባ ሓታ እዩ? ኣይሓታን እዩ። ውሽጢ ጠስሚ ክወፅእ ኣለዎ። ካብ ዓውሶ ክፍለ ኣለዎ። ዓውሶ ከ እንታይ ማለት እዩ? ብራሕ ኢኹም ትብልዎ ደቂ ከተማ። ጠስሚ ካብኡ ክፍለ ኣለዎ። እዚ ናይ ኤውሮጳ ግን ዓመታት ይጸንሕ፣ ኣዋርሕ ይጸንሕ። ከመይ ገይሩ? እንታይ ኮይኑ ዘይረግእ? ፍርቂ ዓመት ዝጸንሕ ጸባ ዓድና ኣሎ? የለን። ስለዚ እቲ ጸባ ትሰትዩ ኣሕዋትን ኣሓትን እንተሊኹም፣ ከምታ ዝበልኩኹም እያ፣ ብዕራይ ነዲኡ ተመሊሱ ጸባ ስቲኒ ዝብላ እንድሕሪ ኮይኑ፣ እንድሕሪ ጠቢ ኮይኑ፣ ኦኬ። እንተዘየለ ግን ነዚ ጸባ እዚ ዝቆራርጾ ኤንዛይም ስለ ዘይብልና ኣብ ኣካላትና ተኣኪቡ፣ ኣብ መላግቦታትና ተኣኪቡ ጠንቂ ቅርጥማት ዝተፈላለየ ዓይነት ሕማማት እዩ ዝኸውን። ስለዚ እዚ ክነቕሓሉ ኣለና። ገሊኦም ሚልሽ ዝበሃል ኣሎ፣ 3.5 ሚልሽ ዝበሃል ኣሎ፣ 3.8 ዝበሃል ኣሎ። ኣየገድስን እዩ። ኣዋርሕ ከይረግአ ዝጸንሕ ጸባ ኖርማል ኣይኮነን። It's not natural። ስለዚ ኣብዚ ክንነቅሕ ኣለና ንሕና። ኣነ ንእሽተይ ኣብ ተመክሮይ ብዛዕባ ጸባ ዶ ክዛረብ ንእሽተይ? ሕራይ። ብብዝሒ ጸባ ይሰቲ ነይረ ቅድሚ ሕጂ። ብዙሕ ግዜ ይሰቲ ነይረ፣ ምስ ሻሂ ገይረ ድየ፣ ምስ ቡን ሓዊሰ ድየ፣ ዋላ እኹል እውን ይሰቲ ነይረ። ሕጂ ግን ዳርጋ እዚ 2 ዓመት ይኸውን ካብ ላዕሊ እዚ ናይ ምሕኩልተይ ጀሚሩ ሙሉእ እግረይ ሙሉእ ማለት ቃንዛ ይገብረኒ። ብፍላይ ከዓ ለይቲ ኣይድቅስን፣ ቃንዛ ይገብረለይ። ድሓር ግን ከስተብህለሉ ጀሚረ። ብራቮ። ማለት ጸባ ገዲፈ ድሕሪ ቁሩብ መዓልታት ጽቡቕ ይኸይድ ማለት እዩ። እንደገና ሓንቲ መዓልቲ ከዓ ከምኣ ጸባ ብዛሕ ኣቢለ እንድሕር ሰቲኻ ልክዕ እታ ቃንዛ ከምኣ ትምለሰኒ። ቨሪ ጉድ። ምስ ኣተረዳዲእኻ። ብጣዕሚ ይቁንዞ፣ እቲ ቃንዛ እውን ማእለያ ክፃወሮ ዘይክእል ቃንዛ ሙሉእ ለይቲ ይወግሕ ማለት እዩ። ሕጂ ግን ኣምላኽ መስገን ኮምፕሊት ገዲፈዮ ኣይሰትን እየ ዘለኹ። እቲ ቃንዛ የለን። ኣነ እውን ንገዛእ ርእሰይ እኮ ሓደ ኣርኣያ እየ ነይረ። ምክንያቱ ምሸት ምሸት መስተ ስለ ዘይሰቲ መዓር ኣፍሊሕኻ መዓር ጌርካ ጸባ ይስተ እንዳተባሃልና ምሸት ምሸት ኣነን በዓልቲ ቤተይ ንሰትዮ ነይርና። በዓልቲ ቤተይ ካብ ኮፍ ኢላቶ ዝጸንሐት ክትስእ ኣይትኽእልን ነይራ፣ ብርካ ይሕዛ ነይሩ። ኣነ ከዓ ኣለርጂ ገይሩለይ፣ እዚ ናይ ኣዝማ ጠንቂ ገይሩለይ ነይሩ። ካብ 96 ካብ ንገድፎ ግን ሓዊና። እዚ እውን ንስኺ እውን ጽብቕቲ ኣርኣያ እኾንኪ ዘለኹ እሞ፣ ስለዚ ጸባ ንዓበይቲ ሰባት ኣይከውንን እዩ። ኣብቲ መጽሓፍ ከዓ ተጻሒፉ ኣሎ ስለምንታይ። ሶ ተወዲኣ ዶ? የቐኔልና ብጣዕሚ ዶክተር ኣብርሃም፣ ይቕሬታ ግበረልና፣ ነዊሕ ሒዝናካ ዳርጋ 3 ሰዓት ርብዒ ጎደል ኮይኑ። ብጣዕሚ ኢና ነመስግነካ። ኣዝዩ ብዙሕ ነገር ካባኻ ክንረክብ ንኽእል ኢና። ኣነ ጸገም የብለይን ኣሕዋትና። ያ፣ ስለዚ ንኩላት ድሕሪ ሕጂ ከዓ ምለሰና። የቐኔልና። ኣብ ዝኾነ እዋን እውን ሕቶታት ኣብ ዝሃለወኩም ሓቲትና ክንሓቶ ንኽእል ኢና ንዶክተር ኣብርሃም። ሕቶታት ኣብ ዘለወኩም እውን ሕቶታት ኣቕሪብና ካልእ መዓልቲ ከም ዝመፀና ክንገብር ንኽእል ኢና። ስጋብ ሕጂ ምሳና ስለ ዘምሰኹም ኣዚና ነመስግነኩም። ዶክተር ኣብርሃም ኣዚና ነመስግን፣ ዕድመን ጥዕናን ይሃብካ። ካባኻ ብዙሕ ኢና ክንፅበ። ኣዚና ነመስግነካ። ሰናይ ምሸት ንኩላትኩም፣ የቐኔልና።